ولا محلا تخوني أتحدي شويته خيتلم كنس عيتلمني ولا محلا تخوني حدنا تترير طمر هزبي سما قبل فرناي بسواتي بناتي سنسلت مجزاتي زغنت تمقارك عليتي كتقبر حدر سماتي ازت الله بحال محدي لالو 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 ابوي بدبلا عدي حلل بلي وارساي متسالو سلام تحنقتي كوب كوب تهر مر ابوي بدبلا عدي حلل بلي وارساي متسالو سلام تحنقتي أتحدى شويته خيط ألم كني عيتلمني ولا محلا تغني أتحدى شويته خيط ألم كني عيتلمني ولا محلا تغني كوكو أبا قوبيه أبزات فروز عمني أبا قوبيه صندوق حجر زنبللي أبا قوبيه نصوت هيدلن زبالة أبا قوبيه نصوت موزقة بلة بجهاجر سلام تخطاتلت نايز channel كما يتخونوا سناي كتكونوا ناي وتر تمريتنان بحقنان يولو مون كم وتروا قداسن وانا وانتحستوتات هزنا لكم متسينا لنا سام مغداتا نايز مدام سانا كتصنحوا بخبرنا قدمكم كم وتروا لايك مقبارن شير مقبارن ريتوخم من حسابكم اندما بحانات من قدي انا قدفكم كيدوب لكم كم وتروا نزي channel نا نزي سرحنا انتحقزوا دما يغني لنا كيبلنا كنحالفاين دلنينا قداسن وانا ونحبريتا حزنا لكم متسينا لنا مجمريا قزي خي وسدنا بزغن جمر let's go. The Trump administration says the U.S. president has discussed a new proposal from Iran with his top national security advisors. I would just say that there was a discussion this morning that I don't want to get ahead of, and you'll hear directly from the president, I'm sure, on this topic very soon. The White House says the plan could see the Strait of Hormuz reopened, with talks on Iran's nuclear program delayed until later. But officials say Washington's core demands have not changed. They include keeping the vital shipping route open and Iran handing over its enriched uranium. Meanwhile, Iran's foreign minister says Tehran is considering a request from the United كم نريد زلنا أقداسي زخوننا emergency meeting دونالد ترامب كايدو خمس نبرة أبتي أخي بعد ما قال كابتن سوم أزلنا نتي بإيران زغرب حدش نتفني حساب كم زنت أجو دونالد ترامب زقلت حبري تايرلو زد ما ناقد دونالد ترامب إيران زشلت له حدش حساب من أجو مالت نابيجس كام خاد مالت مخانو مجن زابو كبيداي مثلاً من البات تي ناي ديالوج زررب نحرقات إلو تبغيو تسفاوتاتي زلوجن كم نريو زلنا دونالد ترامب انتايك جبر كم زخل متنبهنا كل جزء تي ناي كوينات قوس زخونة channelات تي نسوز كاتاتلهم توم كربتنا بو زلوهم توم كربتنا بإسرائيل زلوهم انتايب للو نسوا قداسي نوع مكتتال سلازين عطاتهم كنسمينا انتايك قاتهم كم زغلنا بيك خيط كم زغل أبزي ندفي إيران هباتو زنبرات حساب انتاي زبل نيرو مجمريا بقداينا حرموز كنزرارب نتنا حرموز من قد دما نكخفتو حساب هيبام نيروم نسدما قدمنا راشنا بوتين قدم مخادوم زوج حبريتاي نيرو زنا بيجوز خيدو هجي اسكا كابتم اندا دونالد ترامب صوعتي شجر زخونو channelات نسمع. Now he's the host of Life, Liberty, and Levin, the great one, Mark Levin. The blockade is bankrupting them. The president also, with military strikes, can show how this will be permanent. If we can get arms in the hands of the resistance, the freedom fighters there, that would be an added plus. I think the president now has been given an answer. They don't want a deal. Military action will begin again. Keep choking them economically, bring out the big guns, arm the people. That, to me, is a prescription for victory sooner than later. The regime can hang on. You know, if we wait them out, those guys are going to still eat. They're going to still breathe. They're still going to drink as they continue to execute their people there. I think the Iranian people are poised. They're ready to go. We should, in fact, arm them as we did in Afghanistan and Nicaragua and Angola and other places around the world.
كم زيات ريواز لهم زياتهم تم كندي أما خرتنا دونالد ترامب زبهاليهم بحكي كويناتهم ورا كويناتهم بتعمد السبلهم سباتيهم تحد مارك لافين بحال دونالد ترامب أبزوان زي نزي تقطعتلو ما قاخد كون انت دليهم زبلهم زلا يتخالد ما شان هنتي بحال نسون حدا كابتن دونالد ترامب فيفوريت ناتيو كلت يوم دونالد إذن دونالد ترامب زلهم مخانهم زنقر يوم انتاي مقبار حايش نسلام ايدلون يوم زلو إيران سلازي دلنايو زعززنايوم كغبري دلينيوم سلازي انتاي كنقبر لنا كم حساب زبلو زلو نيراناويان نتوم أدما خغبرون دليوم زلنا برد كنبس حلو مالنا بزخونا من قد غيرنا أب نفسكو أب إيدوم برد كنبا مالنا سلام وصلفن خغبرو برد نهبهم بو غيرهم نتوم وتهدرات أوشت زلو قاتلو لنا مالتيو كابكت لنا دما bring the big guns لازم كل زلكا كل أسوارات كان كله حيل خان حيز كقرب أمريكا دونالد ترامب مالتهم درو أبيت مراقب كيناتن كمن ما كل وتهدراوي عقمناتهم ون ألنا زبلوا داليوم كم زلوا يزنقر عندن سقمت موسات رايو لازم نجدنا وقك كبرالو عدل تحريمنا يوم مليسهم كحي اليوم مليسهم كدلاد اليوم مليسهم إيران مالتهم دلديلهم كمتصنعهم لازم كهرمونا سلازو خلو حجي كي تداخمو خلو كي يعرفوا خلو نو كي يعرفوا خلو كي ترقاقو خلو كم بحدش نابكينات تملس يوم زلو زلو برقت كبيت زخونه تعويعتي زقبرو اللي زلو دونالد ترامب نبعلو دلاي سلام كم زي كونا نفلتي ناقن جست كم نريد زلنا نتي كوينات نكغصل كل عينت مورالاوي مخري قاله بولو اوش انتاي بلو عجب زي حنتا قد اسيس الله زربا But, you know, I don't think our military equipment should rust out there waiting for these guys to get their act together. They have their act together. This is what they do. They delay. They're up against the wrong president. This isn't Biden who's going to fund them or Obama who's going to hand them a nuclear weapon. This is Donald Trump who's poised to crush them. And if I were the president, I wouldn't care what the Democrats and the media have to say because they're not on our side. They want us to lose. They want the President of the United States to be undermined because that's the nature of the Democrat Party. In the 2 or 3 minutes I have left, I want to deal with the Democrat Party. This Democrat Party has a history from the very first day. انتاي مزولو زلو زقرب كوي انتاي بلالو انا بريزنت انت زخونيرا ويقول بريزنت دونالد ترامب حنتك مخركاز دلقن حزب انتاي بلا كالو يتسمع ميديا انتاي بلا كالو يتسمع بوليتيكانياتات امريكا انتاي بلو كالو اي تسمع نمن دا سمع نسرائيل نتنياهو ترى يسمع نعيكا سمعني تغير كان ابتو كيناتو مغنياتو كابزو كينات كترارفها كمت نزو كينات كي جبر كاي كتوص كابتو زلو عدل كتملت يدليو خاصلو زلو كي تسمعهم ديمقراطيك بارتي او مخلو كل غزي انصار ربح خاصلو زخونو سم اي تسمع يوم زبلو زلو زند منتايكم زبال زلو ججف زخونه صقم اغاطي مولا دونالد ترامب بكل منقد دما يهرمالو نسو دما كوص يدللو نخي وص دما انتاي لهم يمخرولو نرلنا مالتي سلازي they really want him to up كوينات كاتو بتعمي مزدفو زلو نزياتهم يخاد سمع زلو تزحزن كفالو بخاله جن انتاي بلولو كم تنسوم زبلو زلو ايران ودي قوم زلو يوم تداخيمهم زلو يوم نعمتي خاريم كتعود زبلو يلن سمعوا بزي in Trump's head that his strategy is actually working. You know, it's like the parable, the story of the emperor has no clothes. I mean, Trump right now, I think he sometimes really is being told, your strategy is working. You just need to do this and then they're going to fold. The Iranians aren't folding. And someone needs to actually be able to speak that truth to Donald Trump. And so exactly انتاي زبل زلو تتزارب زلو دا دروب سايت تبل بزح حاجة دا حبريتا بزعبا زنا إيران ولا من زعبنا السودان دوسو نفعت من جنا حبريتا زخونيهم انتاي زبلو زلو دونالد ترامب حقي بصحي لن أبايتا زلو كنتاتي بصحي لن مخنياتو the emperor is naked زبلو انتاي زانتال لحنتي تراي زلو نغوسي تراي كالا خايلو زنوغرو مسان مالتي دونالد ترامب كوننا زنوغرو سبيلن بيلا لخا يلون ميتهم يوم كترا يجوها كتعوت خليها كترا نابكينات تملس زبلون تداي كوينو تقاقل لخا حمام رجع حيسكال لخا زواتسا كايكونن كاردتات مس إيراني زلو مليسهم أبزيتو وصو شقر كوتو خايم بريزيدنت النت كان سلطان كان ليغس سنات كان زانتانات كان بمولو حماق كم زخونكو قبرويم نعا نزا نشتي زلات كعدل تتغيمكا وصا كابو أي واتسا كان زبلو يزدلقن كومو زبلو غاب زوريو يلن يم زبلو زلو أبزورو يلن أي يقربون يوم زلوم نتي تغكلني حبريتا كبوز غولن دونالد ترامب يقربوا أبتكو يقربوهم يلون سلمتاي كوينات كقصر يدلي سلزلو بكل من قدي نت كوينات كقصر له زخل من قد ترايمبر كابت كوينات كوص له زخل من قدي أبت كبابك قرب يدلي ون يوم زلو سلزي again دونالد ترامب
ብተደጋጋሚ ንሰምዖ ዘለና ካብቶም ኢንዲፐንደንት ቮይስስ ወይ እውን ካብቲ ሜይንስትሪም ሚድያ ወፃኢ ዘሎ እቲ ናፃ ዝኾነ ሚድያታት ዝገብሮ ዘሎ ዶናልድ ትራምፕ ንክውንነት ክርኢ ነቲ ኣብ ባይታ ዘሎ ሓቂ ንኽርኢ ዕድል ኣይረኸበን ኣሎ ኣብቲ ናቱ ኤኮ ቻምበር ዝበሃል ንሱ ጥራይ ዝሰምዖ እቶም እዝኒ ናቱ ነቲ ናቱ ረኺቦም ዘለዉ ሳቶም ቤላ ገይሮም ብሓሶት ይመልእዎ ከም ዘለውን ዋላ እቶም ጀነራላት ትክክል ሓበሬታ ይህብዎ ከም ዘየለውን እዮም ዝገልፁ ስለምንታይ ግን ትክክል ሓበሬታ ዘይነግርዎ እንድሕር ኢልካ ምክንያቱ ሕጂ ዝመፅእ ኩናት ካብቲ ዝሓለፈ ኩናት ክፍለ ኣይኮነን ኣብቲ ዝሓለፈ ኩናት እንታይ ኣጋጢሞ ትክክል ሓበሬታ ኣይበፅሖን ኣሎ ዶናልድ ትራምፕ እንታይ ከጋጢሞ ኣሜሪካ ሚድያ ባዕሉ ዝብሎ ዘሎ ስምዑ the damage that Iran was able to do to U.S. bases throughout the region, which I think was apparently surprising to a lot of folks, including perhaps some of our military planners. It was significant enough we knew that soldiers had to be relocated from those bases to civilian hotels, or at least that was the choice that was made. But NBC News has a pretty extensive report here of the damage to 11 different bases throughout the region. We can put this here up on the screen. Their headline is Iran caused more extensive damage to U.S. military bases. እንታይ ስከብል ኣለዉ እዚ ሚድያ እዚ ካብ ናይ ኣሜሪካ ካብ ውሽጢ ኣሜሪካ ካብቲ ሜይንስትሪም ሚድያ ናይ ኣሜሪካ ድመፅእ ዘሎ ሓበሬታ እዩ ደንጉይ ድማ ዝበፅሖ ዘሎ ገና ናብ ዶናልድ ትራምፕ ድማ በፅሒ ዘሎ ሓበሬታ ይመስለንን እዚ ይሓብኡሉ እዮም ነታ ገዳሲ ሓበሬታ እዩ ዝበሃል እንታይ እዩ ዝብል ዘሎ እዚ ኢራን caused more extensive damage to US military base than publicly known ካብቲ ንህዝቢ ተነጊርዎ ዘሎ ዝበርትዐ ሓደጋን ብዙሕ ክሳራታትን ኣብ ልዕሊ ኣሜሪካን ኣብቲ ናታ ቤዛት ኣብ ቀጠር ዝነበረ በሎ ኣብ ባሕሬን ዝነበረ ሓይሊ ባሕሪ በሎ ኣብ ኩዌት ዝነበረ በሎ ኣብ ኢራቅ ዝነበረ በሎ ኣብ ኢማራት ዝነበረ ከምኡውን ኣብ ሱዑድያ ዝነበረ ከቢድ ዝኾነ ብቢልየንስን ቢልየንስ ዝትመን ክሳራ ኣውሪዶምሎም ከም ዘለዉ እዩ ዝንገር ዘሎ እዚ ክሳራ እዚ መን እዩ መዓስ ክስራሕ ነዚ ከይዕረኻ ሕጂ ናብቲ ኩናት ክትምለስ የዋፅእ ድዩ ንኣብነት ኣገደስቲ ራዳራት ዓይነ ናይቲ ሰራዊት ወይ እውን ዓይነ ናይቲ ወታደራዊ ሓይሊ ናይ ኣሜሪካ ዝበሃላ ዝነበረ ኣብ ቀጠር ዝነበረ በሎ ኣብ ኢማራት ዝነበረ ኣብ ባሕሬን ዝነበረ ኣብ ኩዌት ዝነበረ ከምኡውን ኣብ ጆርዳን ኣብ ካልእ ዝነበረ ኣብ ኢራቅ ዝነበረ ብዙሕ ራዳራት ታሪሙሎ ከምኡውን ኣብ ሱዑድያ ዝነበረታ ኣብ ሰማይ ኮይና ትቃተል ዝነበረት ራዳር እውን ታሪማ ስለዚ እዚ ሓደ ኣገዳሲ ዝኾነ ክሳራ ነቲ ወታደራዊ ምንቅስቃሳት ናይ ኣሜሪካ ዝፈጥር እዩ ብግምጣሉ ኢራን ካብ ቻይና ኣዝዩ ረቂቕ ዝኾነ ናይ ሳተላይት ኢሜጅስ ይረኽቡ ከም ዘለዉ ከምኡውን ካብ ራሻ ረቂቕ ዝኾነ ሓበሬታ ይወሃቦም ከም ዝነበረ ሕጂ ድማ እዚ ዕረፍቲ ተዋሂቡ ዘሎ ንኸምኡ ዓይነት ሓበሬታ ንኽረኽቡ ዝበለፀ ዕድል ይፈጥረሎም ከም ዘሎ እዩ ዝንገር ዘሎ ኩሉ እዚ ድማ ናይ ብሓቂ ነቲ ኩነታት እናጋደዶ ክኸይድ ከም ዝኽእልን ኣሜሪካ ድማ ብርግዕ ከቢድ ዝኾነ ስጉምቲ ወሪድዋ ከም ዘሎ እዮም ዝነግሩ ዘለዉ successfully attack one of these bases. Yeah, so this was completely covered up. And let me just read some of the details. The Iranian regime swiftly retaliated after the Trump administration attack on February 28th, hitting dozens of targets across U.S. military bases. In the initial days of the war, an Iranian F-5 fighter jet bombed the U.S. base Camp Buehring in Kuwait, despite the base having air defenses, a rare breach that marks the first time an enemy fixed-wing aircraft has struck an American military base in years. And actually, I spoke to 2 or 3 different people specifically about this. I was like, how remarkable is it? So obviously we haven't had even a pure war or anything like that in a long time. The belief is that this is the first time since Vietnam. And in fact, it's actually very similar aircraft. But the whole point actually እንታይ ዝብል ዘሎ እቲ ዘጋጠመ ክሳራታት ብውሽጢ ክረአ ከሎ ሓደ ካብቲ ከቢድ ዝኾነ ዕንወት ወሪዱ ዝበሃል ዘሎ ኣብ ልዕሊ መን እዩ ይብላ ኣሎ ኣብ ኩዌት ዝነበረ ቤዝ ናቶም ድሮ ሓደ ሰብ ከማን ብሕቡእ ካሜራ መፅኡ ንምንታይ ክሳራ ኣብቲ ቦታ ከም ዝወፀ ዝመስከረ ወታደር ናይ ኣሜሪካ ቪድዮ ምፅልኩም ነይሩ ኣብዚ እቲ ቦታ እቲ ብከቢድ ከም ዝተሃርመን ብዙሕ ዕንወት ከም ዝወረዶን እዩ ዝንገር ክገርመኩም ኣብቲ ቀዳሞት ገፃት ናይቲ ኩናት ስለ ዝነበረ ኢራን ኣብቲ እዋን እቲ ብነፈርቲ ኩናት ናታ ገይረ ሃሪማቶ ነቲ ቦታ እዮም ዝብሉ ዘለዉ ግደፎ ብድሮናትን ሚሳይላት ጥራይ ዘይኮነስ ነፈርቲ ኩናት ናይ ኣሜሪካ ናይ ኢራን ተንስአን ኣብቲ ቦታ እቲ ከም ዝደብደባን ከቢድ ክሳራ ከም ዝወረደን ኤር ዲፈንስ ናቱ ድማ ብቁዕ ከም ዘይነበረን ከም ዘይተዳለወ ዝነበረን ዝገልፅ ሓበሬታ እዩ ዝስማዕ ዘሎ እዚ ምስ ግዜ ክንደይ ሓቂ ክወፅ እዩ እዚ ሓቅታት እዚ ድማ ኣሜሪካ ንከምዚ ዓይነት ኩናት ድልውነት ናታ ኩሉ ዓቕሚ ኣለና ኣብዚ ሕጂ እናማረረ እዩ ዝዛረብ ወታደራዊ ዓቕሚ ናትና ከም ቀደም ኣይኮነን ትፈኸራ ገዲፍና ኣብ ኩንነት the more recent days. I just think that what this highlights this entire thing is not just about the Iranian jet being able to attack a U.S. military base to evade or at least get around U.S. air defenses, is that we have to look at it in totality of not all of the bases just that were struck, the multi-billions in damage, the THAAD radar, the depletion of all of our interceptors from various profound
and look, it gives me no pleasure in saying this, but the military, this has exposed once and for all. They absolutely, and look, it gives me no pleasure in saying this, but this is a warning that we've been saying here now for quite some time. We are not prepared for what future warfare is going to look like. And we had a script. It was literally written on the battlefields. كم زبلوا زلوا كما أمريكاويان يوم زبلوا زلوا بحصر زبالة كل دميرنا ترينا يوم أمريكا نزح الجمع بول زلوا وورفير أي تدالنا لنا ما عاد جنزب لنا اتجنزبنا جن أبناء قدم تكنولوجين أبناء قدم أسواراتن أبناء قدم إيركرافت كاريرسن قال ملن تبايل عبيت مراقبن ما عاد جنزب زبالة ما عاد جنزب زستي نعنا جن أب عودو كينات كعوتنا زي كل تزحزن كفال كيناتنا يوكرين 4 عامات كتكهات كله يوكرين بنيشتي عامن راشا انت عينت كسارات ورد لا النار انا خلنا نسراويتنا امريكا كن مهارو يدلنا سلمتاي كمهارو زي دلو يندحريلكا سلمتاي كم كل غزي هذا كلاسيكال جيجا له زدغاغم جيجا ابنت كبكم امريكا زغات ما زلو كسارا let me give you tea وتدراو عقبنا امريكا انت كم زمثل بيت نايتي نيفناتهم ويونجلملناتهم مكريكم كتحازو سلو Where was that story? Just give me a second. زي عمك بكم. 59 days. Okay. حجي تينا أمريكا وتدرى عقمي كتريو تجميركا أبزي كريكم يتي نيفناتهم زلوا وفليت ويونت وتدرى وقلصناي وتدرى ناي أمريكا ريوزي عبيت مراخب زياتن بليونس واقعني انتن مراخبناتهم. إذا مراخب زياتن يخون كنفرت كويناتنا أمريكا يخون تميسايلات ناتهم من يدسرحوا كوربوريشنزنا أمريكا يدسرحوا أزيو كبوريو بزح مقصد ما يزلوا حجي أمريكا انتايزد لي عند حريلك أمريكا حسور درونات ببزح كفر زغل بزح مقصد زي بليات دلي بحسور واقع خجوزة تغل إذا كوربوريشن زياتن كاب بفز ما يفكرانين كبور نجر معات مقصد زلوا كسر حيدة واسع منبر وحود مخانيشتي مخصب زلو نبرت كسر حيد اليونيوم سلازي أمريكا أب مفنطرات يالازم بحالزي معناته اتوم كوربوريشنز نت بوليتيكان أمريكا جزيوم ميم نت كونغرس حيزوم ميم ات كونغرس حدش حساب نخا معبل نخي جبر حيزوم مزلويم سلمتاي كشطو سلوز دليو زشطو دما زخصبوم نجر كسر حيم زليو بس حجي زلو نجر تقصيلو دما نبرتهم كسر حيد اللي كامباني تلكا تكال تلكا تفلطي خازي صبوغ دشيات نبرت تلكا كاو زبلس بحصور نبرت شيت كاب بحصور كشيات زخل دحر غيرك عشيتوني ابل نابنت ايفون كاب زمسرتو نو يم غيرم حسر زبل تليفون كسرحو يقوليم ግን حصور يخصبني تايلوم كبورن بلوص نبرت حزنا بوخن قصل حشانا يلوم كالوت كامباينتات مصيوم ግን حصورن نابل كمان كودق زخلاف تشاينا مصيلو سلمتاي ابل تند ايفون مالتيو حصور ነገር ገይሮም ኣብ ዕዳጋ ክወዳደሩ ስለደይ መረጹ ኣመወዳታ ግን ብኽቡር ጥራይ ኬድካ ኣይትዕወትን ኢኻ ወይ ከዓ ንሽጢ ዕዳጋ ሒዝካ ከምዚ ናይ በዓል ላምቦርጊኒ ፈራሪ ዝኾነ ላዕለዋይ ክፋል ናይ ዕዳጋ ጥራሕ ሒዝካ ክትቅፅል ትኽእል ኢኻ ከምኡ ዝቕፅሉ ናይ ፋሽን ብራንድስ ኣለዉ እዮም ዓብዪ ንማስ ማርኬት ንብዝሒ ህዝቢ እናገበርካ ክትከይድ ኣይትኽእልን ኣብ ውግእ ግን እዚ ኣይሰርሕን እዩ ኢራን ብሕሱር ኣድማዓይ ድሮናትን ሚሳይላትን ተጠቂማ ነዚ ክቡር ዝኾነ ኣፅዋራት ናይ ኣሜሪካ ትድርዑመ ስለ ዘላ በዚ መንገዲ ክቕፅሉ ኣይዋፅኦምን እዩ ዘሎ ነዚ ድማ ንዶናልድ ትራምፕ መንገዲ ቀይር ዝብሎ ይድለሎ ከመይ ገይሮም ይእምንዎ ከቢድዎም ኣሎ ዘገርም ድማ እዩ እዚ ድማ ነቲ መድረክ ናይ ዓለምና ይቕየር ኣሎ ዘብሎም ዘሎ Many sailors ካብዚ ተበጊሶም ሓደ እስከ እንታይ ኢሉ ኣሎ እቶም ናብ ኣሜሪካ ኣሚንኩም ትኸዱ ዘለኹም ወይለኹም Nations say anywhere in the world would believe that American conventional military power will protect them. Nobody. Yeah. Iranians, we sure can H-bomb your country all the way to death. Nobody doubts the ultimate power of America, and particularly to deter any attacker from attempting any kind of existential threat against this country. But can we protect your country with anything other than nuclear threats? Apparently not. If you're in Taiwan right now, you can just completely forget about the idea of America coming for you, which, by the way, they should have known and probably did already know has been null and void for many years now. Our Navy just እንታይ ዝብል ዘሎ ኣብዚ ካስምዕዎ ናይ ባሕኪ ዓበይቲ ምሁራት ናይ ኣሜሪካ እዮም ዞም ዛረቡ ዘሎ ተራ ሰባት ከይመስልኩም ወይ ከዓ ተራ ንኣሜሪካ ዝፀልኡ ገለ ከይመስለኩም ኣሜሪካውያን እዮም ፓትሪዮትስ እዮም ንኣሜሪካ ዕቤታ ዘገድሶም ልዕልናኣ ዘገድሶም እዮም ግን ብተደጋጋሚ ኣሜሪካ ኣብ ሓደ ጌጋ ዝደጋገም ጌጋ ቲና ንውጥቀትና ኢና ነቀላጥፍ ዘለና ንዓ ተመለስ እዮም ዝብልዎ ዘለዎን ሰብኣይ ሕጂ እንታይ ይብልዎ ኣሎ ንኣሜሪካ ኣሚንኩም ትኸዱ ዘለኹም ሃገራት ብፍላይ ከም በዓል ታይዋን ንእሽተይ ደሴት ናይ ቻይና ኣሜሪካ ሓጊዛትኩም ንቻይና ከተፍርሱ ትደልዩ ዘለኹም ካብ ብሕጂ ሕሰብሉ ከነጥሕነኩም ኣይኮናን ይብሎም ኣሎ
ኣሜሪካ ዓቕሚ የብላን ከተጥሕነኩም ካብቲ ገበል ናይ ቻይና ካብቲ ድራጎን ናይ ቻይና ከተጥሕነኩም ኣይትኽእልን እያ ሓንቲ ክንገብራ ንኽእል ኒኩለር ጥራይና ክንትኩስ ትኽእል ኢሉ ካብ ወፃኢ ሓይሊ ባሕሪ ናትና ምሽ ከጥሕነኩም ኣብቲ ቦታ ክቐርብ ኣይክእልን ኢሉ ቻይና ክሳብ ኣፍንጩ ሃይፐርሶኒክ ሚሳይል ዝዓጠቐ እዩ እዚ ሓይሊ ባሕሪ ናይ ኣሜሪካ ክቐርብ ኣይክእልን እዩ ነዚ መራኽብ ናይ ነፈርቲ ተሰኪመና ኣለዋ ዝብልዋ ዘሎ ሓደ 100 ሃይፐርሶኒክ ሚሳይል ብሓደ ክትኩሱልና ይኽእሉ እዮም ክከላኸልዎ ድማ ይክእሉን እዮም ስለዚ ኣሜሪካ ከተጥሕነኩም ኣይኮነ ክትቀርብ ኣይትኽእልን ኣብቲ ቦታ እቲ ዝብሎም ዘሎ ሚን ካብዚ ንላዕሊ መርዲ የለን ንኣሜሪካ ኣሚንካ ዝኸትካ ንኣሜሪካ ኣሚኑ ስቑኢሉ ምክልኻል ናቱ ኣወንዚፉ ዝኸይድ ዝነበረ ከም ኤሮጳ ኩላ ሎሚ ድኻም ልቢ ከተጥቃዕ ቁሩብ ይተሪፍዋ ዘሎ ጃፓን ኦልሬዲ ናትና ምክልኻል ክንገብር ኣለና ኢሎም ይጓየዩ ከም ዘለዉ እዚ ነገር እቲ ደቡብ ኮርያ ዝበሃል ምክልኻል ኣለዎ ጥራይ ደይኮነ ሓደ ካብቶም ዓበይቲ ኣፅዋር ዝሸይጥ ሃገር እዩ ሰሜን ኮርያ ኣላ ደቡብ ኮርያ ነፍሱ ክከላኸል ዝኽእል ሃገር እዩ ኒኩለር እዩ ዘይብሉ እምበር ሶፊስቲኬትድ ኣፅዋር ከፍሪ ዝኽእል እዩ ስለዚ ካብቲ ገለ ካብቶም ብዙሕ ኣፅዋራት ዝሸይጥ ሃገር ተሎ ኣብ ዓለም ደቡብ ኮርያ እዩ ስለዚ ደቡብ ኮርያ ምክልኻል ናቱ ድልው እዩ ኦልሬዲ ከም በዓል ጃፓን ግን ጠቕላላ ጃፓንን ጀርመንን ድሕሪ ካልኣይ ኩናት ዓለም ኣብ ኩናት ኣፅዋር ንኸየፍርዩ ስለተኣገዱ ክሳብ ሕጂ ዝኣክል ወታደራዊ ዓቕሚ የብሎምን ስለዚ እዚኦም ክልቲኦም ሃገራት ክትንስኡ ክኽእሉ ሎም ዋላ ንሳቶም እውን ተበፂሕዎም ከም ዘሎ እዩ ዝንገር ዘሎ ምክንያቱ እቲ ዘሎ ኩነታት ረብሓኻ ኣሜሪካ ከተውዕሰልካ ኣይትኽእልን እያ ረብሓኻ በዓልካ ኢኻ ከተውዕሶ ዘለካ በዓልካ ከተውዕሶ ተኮይንካ ድማ ዓቕሚ የድልዮ ብፀሎት ወይ ከዓ ብልመና ይኮንካ ክትገብሮ ዩ ኒድ ቱ ሃቭ ፓወር ሚሊተሪ ፓወር ቁጠባዊ ገንዘባዊ ዓቕሚ ጥራይ እኹል ኣይኮነን ሃርድ ፓወር ሓያል ዝኾነ ቅልፅም ናይ ወታደራዊ ዓቕሚ ክህልወካ ኣሎ ንዑ ድማ ክትሃንፆ ክትክእል ኣለካ ካብ ወፃኢ ዝኾነ ይኹን ኣማራፂ ወይ እውን ኣካይዳ ክህሉ ይክእልኒ እዮም ዝብሉ ዘለዉ ነገራት ክሳብ ክንደይ ተቐያይሮም ከም ዘለዉ ኢና ንርኢ ዘለና ናው እዚ ብወገን ኣሜሪካን ካልእ ገይምካ ክፃወት ትፍትን ኣላ ንኢራን ምናልባት እዚኣ ሕጂ ዝገብርዋ ዘለዉ እውን ቀላል ክትከውን ኣይኮነትን Iran's oil industry is already showing signs of distress thanks to an American naval blockade. And this comes as Trump administration is set to be discussing in Iran an offer to end the war and open the Strait of Hormuz. In his social media post, U.S. Treasury Secretary Scott Bessent claimed that Iran's oil industry is starting to shut in production. ዝትሪዎ ዘለኹም ናይ ኣሜሪካ ትሬጀሪ ሰክረታሪ እዩ ሓደ ካብቶም ብድሕሪ መጋረጃ ንሃገራት ኣብ ምፍራስ ዓብ ተራ ዝፃወት ዘሎ እዩ ንቬኔዙዌላ በሎ ንኢራን በሎ ነቲ ቁጠባ ናይተን ሃገራት ከም ዝርመስ ዝገብር ዘሎ ሓደ ኣዝዩ ሓደገኛ ሰብ እዩ ሕጂ እውን ኢራን ኣብ ኢራን ወርሓ ሓደ ዘጋጠመ ወርሓ 12 ከምኡውን ኣብ ወርሓ ሓደ ዝቐፀለ ብርቱዕ ዝኾነ ሰላማዊ ሰልፊ ብሰንኪ እዚ እዩ እዚ ትሬጀሪ ሰክረታሪ ባጤራ ናይ ኢራን ኣመና መሬት ከም ዘብጥ ገይርዎ ኩሉ ሪዘርቭ ናቶም ዓፂዎ ኩሉ ነገር ናይ ቁጠባዊ ማሕበራት ናቶም ዓፂዎ ሕጂ እውን ከምኡ ዓይነት ምዕፃው በቲ ናይ ኣብቲ ገባሕሪ ዓፂኦም በዚ ድማ ብቁጠባ ኩሉ ዓይነት ግብረ ከይገብርዎም ከም ዘለውን ኢራናውያን ሂወት መሪርዎም ኣንጻር መንግስቶም ንኽትንሱ ኩሉ ዝከኣሎም እዮም ዝገብሩ ዘለዉ ኣብ ልዕሊ ኢራን ኩሉ መዳያዊ ኩናት ተፈኒ ዘሎ ኩሉ ኢቨን ብክሪፕቶ ክጥቀሙ ለንቀና ሓሲቦም ዝነበሩ ዋላ ነቲ ክሪፕቶ እውን ብሎክ ገይሮሞ ናይ ነቲ ስቴብል ኮይን ዝበሃል ኣብ ኢዶም ስለ ዝኾነ ስቴብል ኮይን ቴዘር ክኸውን ይኽእል ዋላ ዩኤስዲሲ ክኸውን ይኽእል ነቶም ኮይንስ ነቶም ብፍላይ እቶም ቢትኮይን እዮም ክቆፃፀሩ ዘይክእሉ እምበር ንካልእ ክቆፃፀሩ ከም ዝኽእሉ እዩ ዝንገር ስለዚ ነዚኣቶም ከምዚ ገይሮም በዚ እውን ክእግዱ ፈቲኖም ብኩሉ መንገዲ ንኢራን ክትሓፅር ኣለካ ክትርኽመሽ ክትክል ኣለዋ ስለዚ ኢራን ወታደራዊ ጥራይ ዘይኮነ ኩሉ ዓይነት ኩናት ይገጢምዋ ዘሎ ግን ኢራናውያን ድማ ኣብ ኩናት ስለ ዘለዉ ኣሜሪካ እንታይ ዓይነት ትሪክ ትጥቀማላ ኣይኮነን ቦምባታት ናቶም ሃርድ ዝኾነ ከቢድ ዝኾነ ቦምባታት ናቶም ኳ ስለተፃወርና እዚ ሕጂ ዘጋጥም ዘሎ ክንፃወረ ይንኽእል ኢና ክንብል ኣይንኽእል ኢና ከጋጥም ዝኽእል እዩ ዕፅዋ ኣሎ ንሕና ድማ ንዓፁ ኣለና መና ቀልጢፉ ይንብርካ ክኸውን መና ዝያዳ መን ካብኣቶም ይዕወት ይኸውን መን ካብኣቶም ቀልጢፉ ኢዱ ይህብ ይኸውን ዓለም ንዑ እያ ትፅበ ዘላ ብዓይነ ኤሮፓውያን ክረአ ከሎ ግን ቀልጢፉ ኢዱ ዝህብ መን እዮም ኢሎም ዘለዉ ኣሜሪካ ኢዱ ክህብ ዝኽእል እዮም ኢሎም ዘለዉ Friedrich Merz followed the lead of other European leaders and savagely blasted US President Donald Trump, saying he has been humiliated by Iranian leaders. Ich erkenne im Augenblick nicht, welchen strategischen Exit. ከም ትሪእዎ ዘለኹም ፍሬድሪክ ሜርስ ናይ ጀርመን ቻንስለር ሓደ ዓብዪ ቫይራል ዝኾነ መልእኽቲ ሰዲዱ ዳርጋ ኩላ ጫቁጫቁ እያ ትብል ዘላ በዚ ጉዳይ ናቱ ንኣሜሪካ ከም ዘሕፈረቶ ኢራን እዩ ዝንገር ዘሎ ኣብ ዓውደ ኩናት ጥራይ ዘይኮነስ ወላ ኣብቲ ዘተ ተሕፍሮ ከም ዘላን ኣዝዮም ብልሒ ዘለዎም ተዛተይቲ ሓደ ግዜ ኣብ ጣውላ መፅኦም ካልኣይ ግዜ ድማ ኣብ ጣውላ ምምፃእ ብምእባይ ንዶናልድ ትራምፕ ስትራቴጂ ናቱ ዕዉት ከም ዘይከውንን ኩሉ እቲ ዝፍትኖ ዘሎ ድማ ማይ ዓሚኹ ከም ዝሰርፍ ይገብርዎ ኣለዉ ስለዚ
ነዚ ጉዳይ እዚ ዶናልድ ትራምፕ ሓደ ንጹር ዝኾነ ስትራቴጂ ካብኡ ክወፅእ ስዒሩ ንክወፅእ ዓቕሚ ዘለዎ ኣይመስልኒ ዘሎ ንሕና ድማ ዓብ ዋጋ ክንከፍለሉ ኢና እዚ ጉዳይ እዚ ብዘይ ድሌትና ብዘይ ምርጫና ዝተጀመረ ኩናት ንዓና ዓብይ ሽግር ክፈጥረልና ይኽእል ይብላ ኣሎ ስለዚ ናይ ኣሜሪካ ተዛተይቲ ካብ ኢስላማባድ ወይ እውን ካብ ፓኪስታን ጥራይ ኢዶም ከም ዝምለሱ እውን ገይሮሞም እዮም ኣሕፊሮሞም እዮም ኣዋሪዶሞም እዮም ኢሉ ብምዝራቡ ድሮ ቫይራል ኮይኑሎ ኣሜሪካ እዛ መልእኽቲ እዚኣ ናብ ዶናልድ ትራምፕ ተበፂሓ ግን ከቢድ ዝኾነ ግብረ መልሲ ክመፅእ ምዃኑ እዩ ዝንገር Donald Trump refused to rush a resolution to the war. I want to take my time. We have plenty of time, and I want to get a great deal. I want to get a deal where our nation and the world is safe from lunatics with nuclear weapons. Yes. ከም ትሪእዎ ዘለኹም እዚ ሰብ እዚ ድማ ግዜ ክወስድ እየ ቀልጢፈ ስጉምቲ ይወስድን እየ ቀልጢፈ ዲል ኣይገብርን እየ ይብላ ኣሎ እታ ቀልጢፈ ውሳነ ይወስድን እየ ዝብላ ዘሎ ናይ ኤሮጳውያን ፀርፊያ ምክንያቱ ኤሮጳውያን ማራይ ከፊእዎም ዘሎ ናይ ነዳዲ ስለዚ ቀስ ኢለ ክውስን እየ ክብል ከሎ እሱ ነዳዲ ሸይጥ ስለ ዘሎ ዓቕሊ ክገብር ይኽእል እዩ ቁጠባታት ናይ ኤሮጳ ከምኡ ድማ ናይ ጃፓን ናይ ኤስያ ብጣዕሚ ተኸሲሱ ዘሎ ምክንያቱ ብምሉእ ወሽመጥ ሕርሙዝ ሃገራት ዓረብ ድማ ኮላፕስ ክገብራውን ቀሪበን ኣለዋ ክልተ ወርሒ ምሉእ زي زخونة يكون أتاويا إنسانيا زلوا سلزي ننفسه أحرك عجس ينتبله ولو كبزح ساقط انتلو نتنكالو تجارات جن كعجس هالو أبزيك لا تشجرنا هالو أبزلوا يزل لاجس. And it wasn't only Chancellor Merz hitting out at Trump. Keir Starmer continues to double down on his rhetoric, distancing himself and the UK from the Iran war. We'll never let this country be dragged into a war that is not in our interests. Never. ናይ ዩኬይ ድማ ብለውን በፂሑ ትብዓት ኣቲቑ ለሱ ድማ ሶሪ እዚ ኩናት ናይ ኮነን ፈፂምና ኢድና ይንእቱን ኢና ክንዲ ምንታይ ፀቕጢ ክንዲ ምንታይ ፀርፊ ክንዲ ምንታይ ምሽምጣጥ ኣብ ልዕለይን ኣብ ልዕሊ እቲ ፓርትናተይን ኣብ ዩኬይን የጋጥም ኣብዛ ኩናት እዚኣ ኢድና ይንእቱን ኢና ድሕሪ እቲ ኩናት መፍትሒ ንኹን ዲፕሎማስያዊ መፍትሒ ንምግባር ክንሕግዝ ንኽእል ኢና ኣብታ ኩናት ግን ኢድና ይንእቱን ኢና ካ ይብላ ኣሎ ኩላቶም እዮም ካ ተማኺሮም ደ ዋላ እንታይ ካ ትብል ተማኺሮም እዮም ክኾኑ ዘለዎም እምበር ምክንያቱ ሓደ በይንኩም እንድሕሪ ኢሉ ዶናልድ ትራምፕ ናብኡ ጥራይ ከተኩር ክእል እዩ ኩልካ ተማኺርካ ተኮይንካ ግን ኣሜሪካ ንኩሎም ኤሮጳ ብሓደ ክትከስሮም ኣይትኽእልን እያ ስለዚ ስለዘይዋፃ ዶናልድ ትራምፕ መይባ ይነግርዎን እዮም ዘለዉ ተጠንቀቕካ ክብልዎ እዮም ተደየለ French President Emmanuel Macron has also been a vocal critic of President Trump and the war. I disagree with them on a lot of topics, but I don't believe that we will fix the situation just by bombings or by military operations. Look at what happened with this type of operation in Iraq, in Afghanistan, in Libya. We never delivered. Yeah, Macron ድማ ኢማኑኤል ማክሮን ድማ ብግዲኡ ኣነ ብሓይሊ ስርዓት ክንቅይር ኢና ዝበሃል ኣዘራርባ ከም ዘይሰርሕ ይኣምን እየ ኢሉ ምክንያቱ እንተወሓደ ካብ ታሪክ ክንመሃር ክንክል ኣለና ቅድሚ ሕጂ ቦምብ ዝገበርናዮም ሃገራት እንታይ ኮይኖም ኣበይ በፂሖም ክንፈልጥ ክንክል ኣለና መመፂኻ ቦምባ ስለ ዝሰደትካ ነገር ይፍታሕ ማለት ኣይኮነን ይብላ ኣሎ ስለዚ ኣብ ሊብያ እንታይ ኣጋጢሙ ኣብ ኢራን እንታይ ኣጋጢሙ ኣብ ሱርያ እንታይ ኣጋጢሙ እዘን ሃገራት እዚኣተን ኣብ ምንታይ ደረጃ ኣለዋ ነዚአን ጉዳይ እዚኣተን ደይፈታሕና ሕጂ ድማ መሊስና ሓደ ሃገር ደብዲብካ ረጂም ቀይርካ ከም ዘይሰልጥ ንርኢ ኣለና ስለዚ መንገዲ ክቕየር ክኽእል ኣሎ ተመሳሳሊ ጌጋ ሎምን ፅባሕን ብምድጋብና ክመፅእ ዝኽእል ለውጢ የለን ይብሉ ኣለዉ ናው እዚ ዘረባ እዚ ካብ ኤሮጳውያን ክወፁ ዘይትፅበየ እዩ ስለዚ ኣብዛ ኩናት እዚኣ ኢድና ክንእቱ እንደልን ኢና ኣብዛ ኩናት እዚኣ ትትረፈና እዮም ዝብሉ ዘለዉ ንክንደይ ከምኣ ነኺሶም ክኸዱ ይኽእሉ ብሕጂ ይክረአ ምክንያቱ ዶናልድ ትራምፕ ቀሊል ሰብ እውን ኣይኮነን ኣብ ልዕሊ ኤሮጳውያን ዘለዎ ንዕቀት ኣብ ልዕሊ ኤሮጳውያን ዘለዎ ትዕቢት ኣብ ግምት ኢኻ ካልኣይ ድማ ኦልሞስት እቲ ሰብኣይቲ ኣእምርኡ እውን ፋሒልዎ ኣሎ እዮም ዝብሉ ዘለዉ ኣምና ሰይንግ ደስ ኣሜሪካውያን ዝብልዎ ዘለዉ ስሙ እዚ ሰብ እዚ ብጥዕኑ እውን ከምዘየለ ምግንዛብ ከድለየና እዩ there was this video ኣበላ መሲልኩም ጥዕና ናቱ እውን ኣብ ምልክት ሕቶ ኣትዩ ከም ዘለዎን ኣብዚ ስምዕዎ had cognitive decline from age. Donald Trump has cognitive decline on top of being a lunatic, like an insane madman who's corrupt and authoritarian. That's his baseline. Right, that's his baseline. And so when you get that sort of addled version of that, it gets even scarier, right? It's not just somebody unable to do the functions. It's somebody who has no guardrails. And then, of course, there's no guardrails around him. Like, he's appointed a cabinet. Nobody's going to say, sir, you've fallen asleep in that cabinet meeting. Maybe you ought to take a step back, or maybe you should let us handle things. Like, that's not the kind of administration he is running. But as a result of that, the tariffs, the war in Iran, people know that those are Trump-specific moves. They don't think, oh, it's Congress, oh, everyone's to blame. No, they know that those are about Trump. And people's level of price sensitivity right now, so I think things were already... This is very, very interesting topics, actually. Donald Trump, with the 8 ዓመት እዩ
أمره ناز حتى زخيد زلوي أمره أكتيف كم تناي كلام كسر يكلني سلازي قبل اللي دما لوناتيك كابكو تصر وسعي زخونة انسساو بحر زلو سبي عنجاليو حجي عنجال سبن زربا سب دي سمع عبوي سب اتمر يصوم زلو كابينه دما يسر زبل كايو يحكي كما خاب على ما تراي نسغا مو فلويخا قال يوم ساملاخ ودادرو قال يوم سعبيت نرقصاتنا عالمية ودادرو قال يوم نقدم يخازنوا برا حمشت بريزنتات أكيبهم بالحناتهم ناتهم بالحك عندنا كايكوني نسخة جينيس يخايم زبلوه قال بغالي زبلوك سلازي كم تسلو زبلوه تقاقي خالغا حماقت خيدا لغا زبلو سبيل تعريف زقبرو بعليو زكوينات زقبرو زلو وسانا ناتيو يس نتنياهو يتعوتلو ليو قل بتم تعتقو زلو قدف تقاقل لها كبلو أي كلون يوم عقم زلو ما يكونوا كسقوم يخليكم تيلمو سلازي أزيو حدا قنيا مراحية العلينا زلو يمزولو زلو ونهاتو جيجا كم زلو قدلت كم زلو زنقرو سب يدللو زياغو زربا زيا ببزحات من قدت متزلا زربا even كابت زلا خايو كنتات نكتوز ون ألكا كابز كنيات زكت هدم ألكا نزبلو ون من يبلو نزا زربا زيا أبزياون سمعوا أبرتع ميزارب ويم تازربا أموداتا ني أمريكا كما يجير دونالد ترامب أموداتا كبت حكم زغل كزارب غلو it's just amazing كم زعينا زربا كأمريكان سمع ملاونا. If you are understand your it is under that I mean that really is the fatal flaw here, right? You can overcome a lot of disadvantages if you understand your adversary, if you respect your adversary, if you plan for that conflict, as Iran has been doing. You know, they were planning to go up against a superpower, and obviously they took that seriously, very seriously. And so you have the specter of, in the person of Trump, this incredible ego, this incredible arrogance, this incredible ignorance of the world. And like, he has like a childlike understanding of the world and a childlike business driven idea of how negotiations work and how, you know, how war will unfold. And that merges with the arrogance and ego of a declining empire. And that's how you end up in this place where he really convinced himself, oh, we'll go in 4 days. زيادة ما بيلا جرا وديات له مالت أمريكا بحماق درجة زلا ليتسي هجي تكنولوجي كاليسي تكنولوجي لنا قنت أصوارات ناتناسي حسورة يكونن زلو بحسور ببزحنا يعتقنانا لنا تعي مراح انتلكا تعبيد زي بلو مراح انتلكا نورمال إذا حسب فلتا زلو أمرو زلو مراح انتلكا نزقي قاتات زكت عريك الليليلا أقام زلو عنجال فلسي مكمهار زي كل كنت تقوبو زغن أنا نزلو بتعبيد استبعته بتزلو وطرايك غطل زدل مرك غير زي دل مراح يزلنا دونالد ترامب يبهال سلازي حدا نكسنات بخمزي زود دايلا جيجاتا توريو صلاعيو مزميزو اسكت مالاد معلين يروح جنتاي كغير غن من قد زي كير استراتيجي زي كير كبل زي كل انا تراي حيان بيلا غير خضر عمي نابله فكيرو تراي زخيت مراح سلازلنا كابز غداي زين خنوص زلنا تخلو ازي كبيد يمزول زلو انت محجونا غير مهم حقرات مس دونالد ترامب እና ተመሳሰል ካብ منبار ትርጉም يبلون يلوم بفلاي زوم አባላት ናይ ኔቶ سمعوا change the regime they want to react step up they can do so. And outside of Europe, Canadian Prime Minister Mark Carney also blasted his close ally, saying close historical friendships are crumbling. The foundations of the international order, the order which Canada helped to build and from which we have long benefited, that order is crumbling. And many of our former strengths, built on our close ties to the United States, have become our weaknesses. كندا دما قد كل سب زيناي كندا برايم مينستر مارك كارني أقدمون أمريكا مس أمريكا مخاط حدا قام خانو زناقرسي زبنات ملو مس أمريكا مسرح دواتيد مثلا نيرو حجي كنت ردينا الزناقر زي السرح يكون كاب حجي من قدناك فترة لنا واقاك أغفلنا كبيت كاونيو إيلو برايم مينستر مسكونة تزاريبو ناتو حساب ناتو زربا سلزي سعرة دما أبت بارتي ماجوريتي فويس توحيبو له التليبرز بحالي ولا تي ناتو بارتي تايمز بحالو ليبرال ديمز بحالو ولا تايمز بحالو الليبرالس يمثلني ناتو بارتي زبس حد مصرخ يبلا بتزنبر مرجع እዚ ማለት ማለት እዩ ድሌቱ ንኽገብር ዓቕሚ ዝቦ ባይቶ ሒዝሎ እዚ ማለት ካ ንካናዳ ናብቲ ዝደልይዋ ዘለዉ ንኣሜሪካ ማራ ፈቲናቶም ዘላ بتعبيتات تخون بزربات تخون بسقمتات تخون لان كنسي نتي ستيل اند الومنيوم زبال 50% تعرف جيرهم له نكندا نكمبركخا نكطفا نك كمزن ايران دبدبا زلو بقطبا يدبدبا يزلو دونالد ترامب እዚ ማለት ግን ካናዳ ማዓት ካርታ ዘለው ሃገር እያ ምክንያቱ ሕጂ ጥራይ እንታይ ያጋጥም ኣሎ ኤውሮፓ እንታይ ያጋጥሞም ኣሎ ኩሉ ነገር ካብ
ጋልፍ ስቴትስ ካብዘን ሃገራት ዓረብ ዝገዝዎ ዝነበሩ ተዓፂዎም ኣሎ ሰመኒት ኣልተርናቲቭ ናቶም ካናዳ is the alternative ኤውሮፓ ድማ ካናዳ እዮም ትፈትው ንኣሜሪካ ይፈትዎም እዮም ስለዚ እዚ ሕጂ ተፈጢሩ ዘሎ ንካናዳ ፍሉይ ዕድል እዩ I'm telling you ካናዳ ዘለዎም ንግዚኡ ክሓስማ ይኽእል እዩ ግን ካናዳ ዝበለፀ ውሳኔ ንዝመፅእ 10 ዓመታት ዝበለፀ ውሳኔ ትገብር ዘላ of course the transition እቲ ለውጢ ከቢድ ይከውን ካናዳ ካብ ኣሜሪካ ተፈንቲታ ናታ መንገዲ ክትገብር ትደልያ እንተጀሚራ ሃብታም ሃገር ክትከውን እያ ምክንያቱ ፀጋታት ዘለዋ ፀጋታት ናታ ኣብ ዓለም ክሽየጥ ክኽእል ኣሎ ስለዚ ምስ ኤውሮፓ እንተቐሪባ ብዙሕ ፀጋታት ዘለዋ ኤውሮፓ ድማ ዕዳጋ ዓብዩ ክለ ዘለዎ ካብ ገንዘብ እውን ኣለዎ ስለዚ ኤውሮፓን ካናዳን ፅቡቅ ዝኾነ ርክብ ክገብሩ ክኽእሉ እዮም ብርግፅ ዶናልድ ትራምፕ ክፈትዎ ኣይኮነን ኣሜሪካ ክፈትዎ ኣይኮነን ቀናኣትን ሓሳዳትን እዮም ስለዚ ካናዳ ክትምዕብል ኩሉ መንገዲ ኣለዋ ንግዚኡ ክሓስማ ይኽእል ግን ክትምዕብል ትኽእል እያ ፀጋታት ስለ ዘለዋ ካብ ምሁር ህዝቢ ኣለዋ ህዝቢ ድማ ከተምፅእ ትኽእል እያ እንተደልያ ምስ ኤውሮፓ እውን ዲል ክትገብር ትኽእል እያ ክንዲ ካብ ናይ ኣሜሪካ ዝዓቢ ዕዳጋ ብኤውሮፓ እዩ ዘሎ ፀገም ኣሜሪካ ሓይሊ ኣለዎ ኣሚን ወታደራዊ ሓይሊ ኣለዎ ስለዚ እስና ገና ቢዚ እንተኾነ ናብ ሓይሊ እንተደይከይዶም ግን ካናዳ ዝበለፀ ዕድል ኣለዋ ኣብዚ ጉዳይ እዚ ሕጂ ተፈጢሩ ዘሎ ንካናዳ እቲ ዝበለፀ ዕድል ክበሃል ይኽእል እዩ ምክንያቱ ሪሶርስ ፍል ሃገር እዩ ነዳዲ ዘለዎ ፀጋታት ዘለዎ ናብ ዕዳጋታት ዝድለ ጥረ ነገራት ዘለዎ ሃገር ስለ ዝኾነ ነዚ ዕድል እዚ ተጠቂሙ ሓይሉ ከደላድለሉ ዝኽእል መንገዲ ስለዚ ካናዳ ዘለኹም ንግዚኡ ሓሲምኩም ክህልኸውን እዩ ምስ ግዜ እቲ መንግስቲ በዚ ዘለዎ እንተቐፂሉ ፅቡቅ ነገር ክመፅእ ናይ ምምፃእ ተኽእሎ ኣሎ ናው ኣብቶም ዓረብ ከ what is happening ነቶም ሃገራት ዓረብ ከ እንታይ ከጋጥሞም ይኽእል ናይ ዓረብ is it's always the most interesting part ህዝቢ ኣሜሪካ ዝብልዎ ዘለዉ ብዛዕባ ሂወቶም ከዛረበኩም ደልየ ነይረ ግን ብዛዕባ ናይ ሃገራት ዓረብ ሓንቲ ቪድዮ ነይራትኒ ደልየ ኣለኹ if I can find it yeah I don't think ኣብዚ ቀረባ ዘላ ይመስለኒ ንሓነ ካልእ ግዜ ከምፃልኩም ክፍትነ ሃገራት ዓረብ ብርግፅ እቲ ዘለዎ ኩነታት ብኸመይ ክርእይዎ እዮም ናበይ ክኸዱ እዮም ንዓታቶም ዝምልከት ኮይኑ ኣብዚኣ ሓንቲ ቪድዮ ላ እስካን እቶም ኣሜሪካውያን እንታይ ይብሉ ኣለዉ ብዛዕባ ክንፈልጥ The free. Land of the free. Do we have free healthcare? No. Free transportation? No. Oh, free education? Absolutely not. Free accommodation? No. Free food? No. Free care for the elderly? No. Free shelters for the homeless? Fuck no. Free spaces to hang out? Malls? No, somewhere where shopping isn't the main focus. Oh, absolutely not. Oh, okay. So what's free? ከምዛ ትብልዋ ዘለኹ Welcome to the land of free. ብዛዕባ እንኳ ዝሓመፀኻ ናብ ዓዲ ናፅነትን ብናፅነት ትገብረሉ ኩሉ ፍሪ ኩሉ ብናፃ እዩ ይብለ ኣሎ እንታይ እቲ ፍሪደም ይብለ ኣሎ ሄልስኬር ናይ ጥዕና ድዩ ናፃ ዘለኒ ትምህርቲ ዲ ናፃ ዘለኒ ኢንሹራንስ ዲ ናፃ ዘለኒ ኩሉ ነገር የለን ኖ ትራንስፖርቴሽን ናፃ ኣይኮነን ኤጁኬሽን ናፃ ኣይኮነን ኣኮሞዴሽንስ ናፃ ኣይኮነን መግቢ ናፃ ኣይኮነን ምክንኻን ናይ ዓበይቲ ናፃ ኣይኮነን ዝኾነ ነገር የለን እዩ ዝብሎ ዘሎ እንታይ ዳይ እቲ ናፃ ትብሎ ዘለኻ ደላንዶ ፍሪ ትብላ ዘለኻ ኢልዎሲ ኣብ መወዳእታስ ትንፋስ ጥራይ ናፃ እዩ ዝብሎ ደቂ ትብሎ ትኽእል ኢኻ ስለዚ ወላ ናፃ ሓሳብካ ክትገልፅ ትኽእል ኢኻ ኢሎ እወ ኢልዎስ ሓሳቡ ክገልፅ ዝፈተነ ድማ ናብ ስጁን ይእትዎ ማለት እዩ ስለዚ anyway ከም ትሪእዎ ዘለኹም እቲ ህዝቢ ኣሜሪካ እንታይ ክገብር ዝፍትን ዘሎ they're just trying ነቲ ህዝቢ እቲ ህዝቢ ባ ንነፍሲ ወከፍ ናይ ኣሜሪካ ፅቡቕ ኢሎም ዘእመንዎ ኣብ ምልክት ሕቶ ክእትዎ ጀሚሩ ኣሎ ወር ኤግዛክትሊ እንታይ ኢና ንረብሕ ዘለና ኣብዚ ኩነታት እዚ ኩነታት እዚ ንዓና ብኸመይ የርባሓና ኢሉ ክሓትትን ክመራመርን ጀሚሩ ኣሎ ስለዚ ዝመፅእ ዘሎ ምርጫ ተኣምር ክፍጠር ይኽእል እዩ እንተተባሃለ ካብ ዜሮ ዝተበገሰ ኣይኮነን ምክንያቱ ኣብዘን ዝመፃ ዘላ 10 ዓመታት ዓለምና ብዓቢ ደረጃ ክትቅየር ከም ትኽእል ኢና ንርኢ ዘለና እቲ ምቕያር ድማ ብወታደራዊ ስጉምቲ ጥራይ ክረአ ዝኽእል ኣይኮነን ብቁጠባ ኔቶ ዝበሃል ክቕፅል ኣይቅፅልን ሃገራት ዓረብ በቲ ዝነበረን ምስ ኣሜሪካ ዝነበረን ዝምድና ክቕፅል ኣይቅፅልን ብኸመይ መልክዕ እዩ ክቕፅል ሃገራት ዓረብ እንታይ እየን ዝረኽባ ዘለዋ ካብዚ ጉዳይ እዚ ንክንደይ ክቕፅላ ይኽእላ ብከምዚ መንገዲ እዚ ዝኾነ ከይሸጥካ ኣብዚ ሕጂ ቪድዮ ዝገብረሉ ዘለኹ ጥራይ ሃገራት ዓረብ ይተኣኻኸባ ከም ዘለዋ እዩ ዝንገር እቲ ክንሸው እዚኣ ኣብ ዝሓለፈ እውን ኣርእየኩም ነይረ ንእሽተይ getting some help about their version of the Iron Dome right now because they think things are going to ramp up and they want to be ready because the Gulf states will be targeted if we start fighting again. But it's hard enough dealing with Iran, but we've killed so many of their leaders. We have this issue now. According to Axios, one source said this. The foreign minister made it clear to the Pakistanis, the Egyptians and Turks, and Qatari mediators over the weekend that there's no consensus inside the Iranian leadership.
ሕጂ እንታይም ዝብሉ ዘለው ኣብዝ ሓለፈ እውን ሪፖርት ጌርናኩም ነርና ኢና እስራኤል ንኢራን ትዕጥቃ ከም ዘላን ወታደራዊ ዓቕምናታ ንክትሃንፅ ኣኺላታ ከም ዘላን ዝገልጽ ሓበሬታ ሰሚዕና ነርና ሕጂ እዚ እንታይ ማለት እዩ እንድሕሪ ኢልና ሓደ ኣብ መንጎ እስራኤልን ኣሜሪካን ዘሎ ኣብ መንጎ እስራኤልን ኢማራትን ዘሎ ዝምድና ኣዝዩ ሓይሉ ከም ዘሎ እዮም ዝነግሩ ዘለው ካልኣይ ድማ እንታይ ይብሉ ኣለው ገለገለ ናይ ዓረብ ሶርስ ዝብሉ ዘለው ኢማራት ንስዑድያ ብዙሕ ኣሲራትላ ከም ዘላ ምክንያቱ ኣብዚ ኩናት እዚ ብዙሕ ክሳራ ኣጋጢምዋ ስለ ዘሎ ኢማራት በዚ ሕጂ ዘለዎን ተቐፂሎም ንሳቶም ነቲ ዝነበሮም ፖዚሽን ክኸስርዎ ክእሉ እዮም ብሰንኪ ዝወሽመጥ ሕርሙዝ ብዙሕ ክሳራታት ኣጋጢምዋ ስለ ዘሎ ስዑድያ ወላ እውን ክሳራ የጋጥሞ እንተሎ ካብ ናቦ ዝሓሸ ገለ ነገር ትሸይጥ ዘላ ስዑድያ ኢማራት ጠቕላላ ተዓፅያ ዘላ ቱሪዝም ዓብ ክፋል ናይ ቁጠቦም እዩ ኮንፈረንስስ ዓብ ክፋል ናይ ቁጠቦም እዩ ነዳዲ ዓብ ክፋል ናይ ቁጠቦም እዩ ኩሉ እዚ ድማ ይሰርሕ የለን ኣሉሚኒየም ኢልካ ካልእ ነገራት ስለዚ ኢማራት ኣብዚ ኩናት እዚ ብዙሕ ዋጋ ትኸፍል ኣላ እስራኤልን ኢማራትን ተዛርየን ንስዑድያ ፍሉይ መጥቃዕቲ ከካይድ ኣላ ከም ዝኽእላ ዝበሃል ዘረባ እናተደጋገመ ይመፅእ ኣላ ሶሻል ሚድያ ምክንያቱ ኣብዚ ኩናት እዚ ክሳብ ሕጂ ናብዘን 59 መዓልታት ተኻይዱ ዘሎ ኩለን ሃገራት ኣብኡ ከሲረን ኣሎ ኢራን ብዙሕ ከሲራ ኣላ ኢማራት ብዙሕ ከሲራ ኣላ ቀጠር ብዙሕ ከሲራ ኣላ እስራኤል ብዙሕ ከሲራ ኣላ ዓብ ክሳራ ገጢሙ ኣሎ ካልኦት ኩለን ሃገራት ኣብኡ ዘለዋ ስዑድያ ዝሓሸ ኮይና ወፅያ ዘላ እያ ዝሓሸ ዋላ እኳ ፍርቂ ነዳዲ ትሸይጥ ኣላ እንተበሉ ዋጋ ግን ብዳብል እያ ብዕፅፊያ ትሸጦ ዘላ ስለዚ they don't want to tell you this እንታይ ሕጂ ኣብዚ ጉዳይ እዚ ኣብ ልዕሊ ስዑድያ ገለ ነገር ክህንደስ ከም ዝኽእልን ኣምሲሎም ገለ ነገር ክገብርዋ ከም ዝኽእሉ ግምት ኣሎ ከጋጥም ዲ ኣይጋጥምን ዝፈልጦ ስፔኩሌት ገብረኩም እዚ ክኸውን እዚ ኣይከውኒ ክብል ኣይክእልን እየ ግን ብዙሕ ነገር ክትፅበዮ ዘለካ ኣሎ ኣብ ቀርኒ ኣፍሪቃ እውን እዚ ኩናት እዚ ብብዙሕ መልክዕ ናባና ክመፅእ ከም ዝኽእልን ናባና ድሮ ናይ ምቅልቃል መንፈሱ ተኽእሉ ዝለዓለ ምዃኑ እዩ ዝንገር ዘሎ ብልፅግና ዝበሃል ኣብ ጎረቤትና ክሳብ ዘሎ ድማ ብቐረባ ክንከታተሎ ኣለና እስኪ ሕጂ ናብኡ ንዝገር እንታይ ኣሎ And when transport stops, prices rise. At local markets, traders say fuel shortages are pushing up delivery costs, making food more expensive by the day. The price of fruit and vegetables has risen sharply due to fuel shortage and high transportation costs. It has become very difficult to explain these increases to customers as prices continue to rise every day. People in Addis say essentials are becoming harder to afford. Over the past month, the prices of many commodities have increased significantly. Bottled water, oil, eggs, and other essential goods have risen by nearly 40%. Businesses are also feeling the squeeze. At this factory, exports are piling up as transport costs increase and shipments stall. When it comes to the export market, we send ታይም ዝብሉ ዘለው መናብሮ ናይ ኢትዮጵያ ኣዝዩ ከቢሩ ከም ዘለዎን ዋጋ ናይ ነዳዲ ምውሳኹ ጥራይ ዘይኮነ እቲ ንነዊሕ እዋን በዚ መንገዲ ብምቕፃሉ እቲ ዕዳጋታት ፈፂሙ ተረቢሹ ከም ዘለዎን እቲ ህዝቢ ድማ ሰርቫይቭ ንክገብር ኣዝዩ እናኸበደ ይመፅእ ከም ዘለዎን ነዚ ሕጂ ዘሎ ምውሳኽ ናይ ዋጋታት ድማ ወላ እቲ መንግስቲ ክዕርዮ እንተደለየ እውን ክዕረ ኣብ ዘይክእለሉ ደረጃ በፂሑ ከም ዘሎ እዮም ዝዛረቡ ዝኻ ኩሉ ዓይነት ንመናብሮኻ ዘድሊ ተኻልእ መጋየፂ ግደፎ ንክትነብር ዘድልየካ መሰረታዊ ነገራት ብምሉ ክሳብ ገሊኡ ብ4% ገሊኡ ብብዙሕ ፐርሰንት ወሲኹ ከም ዘሎን ሰብ ድማ እታ ኣብ ትራንስፖርት ዝሰርሕ ድማ ብሰንኪ ሕፅረት ናይ ነዳዲ ክሰርሕ ከም ዘይክእል ዘሎ እዩ ዝንገር ዘሎ ምናልባት እዚ ፀገም እዚ ንግዚኡ ድሕሪ ዝተወሰነ ክፍታሕ ይኽእል እዩ ኢሉ ተስፋ ዝገብር እንተሎ ኮይኑ well it's not like that ኣብዚ ስምዑ General of the United Nations, Amina J. Mohammed, thank you so much for your time and for joining us. It's unclear how the Middle East conflict evolves over time, but from the United Nations perspective, have you been able to ascertain some of the damage that's been done to developing economies and to African economies? እዚ ንናይ ዩኤን ሓላፊት እያ ተሓታተላ እንታይ ትብላ ኣላ ኩናት ናይ ኢራን ክሳዕ ክንደይ እዚ ማእከላይ ምብራቕ ዘሎ ኩናት ክሳዕ ክንደይ ፀገም ክፈጥር ከም ዝኽእል ብብዙሕ ክዝረበሉ ይኽእል እዩ ግን ብፍላይ ነዘን ሃገራት ኣፍሪካ ብኸመይ ክፀልፈን ክሃስየን ከም ዝኽእል እቲ ክወርድ ዝኽእል ፀገም ክንምንታይ ዕምቆትን ክበድን ክህልዎ ከም ዝኽእል ገለ ዝገበርኩሞ መፅናዕት ኣሎ ድዩ ትብለላ Well, yes, a number of reports that have come out recently have looked at what the Straits of Hormuz has done in terms of the challenges to the supply chains
to the supply of fertilizer, of oil, impact on economies in developing countries, the food security issues, the numbers of people that we will be seeing going back into poverty, hunger at 42 million if we continue in this way, but also those being pushed back into poverty, over 30 million in the short term. The longer term effects we are continuing to work on, but we do. بهتر دبله ገለገለ ካብቶም መጽናዕታት ተገይሮም ዘለው ከቢድ ዝኾነ ሓደጋ ኣብ ልዕሊ ህዝቢ ክወርድ ከም ዝኽእልን ቁፅሪ ናይ ድኽነት ወይ እውን ሰብ ናብ ድኽነት ዝመለስ ድማ ክዓቢ ከም ዝኽእል ምክንያቱ ናይ ነዳዲ ሕፅረት ጥራይ ደይኮነ ካብቲ ማእከላይ ምብራቅ ዝወፅእ ካልእ ነገራት ናይ ሰፕላይ ቼን ፀገማት እውን ኣሎ እቶም ገለ ንኣብነት ንድኩዑ ዝኾኑ ነገራት ካብቲ ቦታትን ኣብቲ ዝግብኦም ቦታታት ይኸዱ ኣለውን ንብዙሕ ንመድሃኒት ንካልእ ነገር ዘድልዩ ነገራት እውን ጥረ ነገራት ካብቲ ቦታት ወፂኦም ናብቲ ዝግብኦም ቦታ ይኸዱ ኣለውን ናይዚኣቶም ናይዚ ኩሉ ዝግበር ዘሎ ናይ ሰፕላይ ቼን ዲስራፕሽን ይብልዎ እዚ ነቲ ፋብሪካታት በብዙሕ መንገዲ ብነዳዲ ጥራይ ዘይኮነስ በብዙሕ ጥረ ነገራት እውን እናጎደለ ስለ ዝኸይድ ዘሎ እቲ ኩነታት ኪኖ ነዳዲ ዝኸይድ ሽግር እዩ ዘሎ እዮም ዝብሉ ዘሎ ንሽተይ ሪፖርት ክወስኸልኩም ኣብዚ ንሳትብሎ ዘላ Everywhere. Oil is only the start. Over 30% of global ammonia trade, nearly half of urea, and 20% of diammonium phosphate, key fertilizer inputs, move through this same choke point, along with about half the world's sulfur from metal. ሕጂ እዚኦም ትሪእዎም ዘለኹም ካብ ነዳዲ ወፃኢ ብዙሕ ነገር ካብዚ ቦታ ዝወርድ ዝወፅእ ናብ ካልኦት ሃገራት ዝኸይድ ስለዚ ናይ ነዳዲ ፀገም ጥራይ ኣይኮነን 30% ናይ ዓለምና ኣሞኒያ ዝበሃል ኤሌመንት ማለት እዩ ንሱ ካብዚ ቦታ ዝኸይድ ስለዚ ንሕርሻ ኣገዳሲ ንድኹዒ ኣገዳሲ ኤሌመንት እዩ እሱ ካልእ ክንቅፅል ከለና ዩሪያ ዝበሃል እውን እንተኾነ 10% ናይቲ ግሎባል ዲኣሞኒየም ፎስፌት ዝበሃል ከም ትሪእዎ ዘለኹም ብዙሓት ነገራት ንሕርሻን ንድኹዕን ዘድልዩ ካብዚ ቦታ እዚኦም ዝወፁ እቲ ዘሕዝን ክፋል ድማ እዚኦም ነገራት እዚኣቶም ብመርከብ ጥራዮም ክጓዓዙ ዝኽእሉ ከምዚኦም ካልኦት ብካልእ መንገዲ ብፓይፕላይን ወይ ብገለ ጌርካ ከተንቀሳቅሶም ትኽእል ነገራት ኣይኮኑን ስለዚ እዞም ነገራት እዚኣቶም ካብዚ ቦታ እዚ ካብቲ ፋብሪካታት ናቶም ተሰሪሖም ብመራኽብ ገይሮም ብወሽመጥ ሕርሙዝ ወፂኦም እዮም ክኸዱ ዝግብኦም እሱ ተዓፅዩ እንተሎ ኩሉ እቲ መንገዲ ተዓፅዩ ኣሎ ማለት እዩ ስለዚ ካልእ መንገድታት ብልሕታት ክትገብሮ ትኽእል ወሽመጥ ሕርሙዝ ከይከፈትካ ዝግበር ካልእ ኩሉ ፈተነ ነዚ ከቢድ እዩ ክኸውን ነቲ ነዳዲ ብፓይፕላይን ጌርካ ድዩ ካልእ ነገራት ክፍተን ይኽእል እዩ ናይዚኣቶም ግን እቲ ዝኸበደ ፀገም ክኸውን ከም ዝኽእል ሕጂ ድማ ወቅቲ ናይ ሕርሻ ስለ ዘሎ Or urea. If Hormuz closes, the nitrogen supply chain doesn't slow. It stops. And since synthetic nitrogen fertilizers support roughly 48% of the global population, missing the mid-April application window in the Northern Hemisphere means lower yields by September. It's that simple and that brutal. Major importers like India, Brazil, Pakistan, Bangladesh, and many African countries would quickly face fertilizer shortages, leading ከም ዝትሪእዎ ዘለኹም እዚ ፀገም እዚ ሲሪየስ ዝኾነ ፀገም ንሃገራት ኣፍሪካ ብዓብዩ ካልኦት ሃገራት እውን ወላ ኢንድያ ፓኪስታን ብራዚል ተን ሕርሻ ሃገራት ዝበሃላ ብዚ ህዝቢ ዘለዎን ሃገራት ከቢድ ሓደጋ ኣብ ቅድሚአን ከጋጥመን ከም ዝኽእልን ስለዚ ኣብዚ ወርሒ 4 ነዚ ነገር እዚ ተረኺቡ ንሕርሻ እንተደይ ተጠቂሞምሉ ወርሒ 9 ምህርቲ ብርኡይ ደረጃ ከንቆልቁል ከም ዝኽእልን ዝመፅእ ዘሎ ኣዋርሕ እቲ ቀንዲ ዋጋ ሽዑ ክንከፍሎ ከም ምዃንና ምክንያቱ ሕጂ ተሓሪሱ ወርሒ 9 ምህርቲ ምስ መፀ እቲ ሂወት ኖርማል ክኸይድ ዝግብኦ ሎሚ ብግቡእ እንተደይ ተሓሪሱ ወይ እውን ብዘይ ድኹዕ እንተተሓሪሱ እቲ ምህርቲ ብዓቢ ደረጃ ክውሕድ ስለ ዝኾነ ካብ ወርሒ 9 ንንየው ዘሎ ግዜ ከቢድ ፈተና ከቢድ ሽግር ከጋጥም ከም ዝኽእል እዮም ዝነግሩ ዘለዉ ሕጂ እዚ ሕጂ ንሪኦ ዘለና ፀገም እዚ ሎሚ ዝወርደና ዘሎ ፀገም ጥራይ ኮንካን ክትርኢ ዘለካ እዚ ሕጂ ዝፍጠር ዘሎ ፀገም ኣብ ሕርሻ ሎሚ እንተደይ ሓሪስካ ዝግባእካ እንተደይ ጌርካ ወርሒ 9 ኢኻ ዋጋ ትኸፍሎ ስለዚ እቲ ቁጠባ ናይ እዚ ኩናት ናይ ኢራንን ወሽመጥ ሕርሙዝን ፈጢርዎ ዘሎ ፀገም ምናልባት ሕጂ እንተደይ ተራእይና ድሕሪ ዝተወሰነ ግዜ ከቢድ ዝኾነ ፀገም ኣብ ዓለም ክመፅእ ከም ዝኽእል እዩ ዝንገር ዘሎ እዚ ድማ ካብ ሕጂ ምስትውዓል ዘድልየዩ ኣይ ሪሊ ሆፕ ኤርትራ ገለ ነገር ተዋሓደ ኣምላኽ ማይ ሂበና ይኸውን እቲ ክራማት ፅቡቕ ይኸውን ምክንያቱ ብዓለም ደረጃ ከቢድ ፈተና ከጋጥም እዩ ኤርትራ ክንምንታይ ኣብዚ ድኩዕ እዚ ትምርኮስ ነይራ ዝፈልጦ የብለይን ከም ናተይ መረዳእታ ግን ብዙሕ ኣይመስለንን ካልእ መተካታታት ካልእ በቲ ኣብ ገለ ክፋል እኳ ካብቲ ገማግም ባሕሪ ብትገብሮ ነገር እውን ኣለዋ ግን ብዓብዩ ኤርትራ ኣብዚ ናይ ደገ ፈርቲላይዘር ወይ እውን ድቑዒ ንምንታይ ትፅጋዕ ነይራ ኣይፈልጥን እየ ንኤርትራ እዚ ነገር እዚ ኣይትንክፋን እዩ ዝብሉ ሰባት ኣለዉ ተጋጊኹም ብብዙሕ መንገዲ ክትንክፋ ኢና ኤርትራ እንታይ ኢና ንብል ዘለና ግን ክንዲ ካልኦት ክትንክፋ ይክእልኒ ንኤርትራ ኢና ንብል ዘለና ካልኦት ኩሉ ሕርሻናቶም ኣብዚ ድቑዕ እዚ ዝምርኮስ እዩ ስለዚ እዚ ድቑዕ እዚ እንተዘየለ ከቢድ ፈተና ክኸውን ድሓር ድማ ብዙሕ ህዝቢ ኣለዎ እቲ ካልእ ፀገማት ናይ ነዳዲ ናይ ትራንስፖርት እውን
እኽሊ ጥራይ ስለ ዝረኸብካ ነገር ይፍታሕ ማለት ኣይኮነን ትራንስፖርት ክልሎ ትራክተራት ነዳዲ እንተደይብሎም ክትሓርሱን ኣይትኽእልን ኢኻ ስለዚ እቲ ፀገም ብዙሕ መንገዲ ዘለዎም ብብዙሕ መንገዲ ክረአ ዝኽእልን እዩ ኣምላኽ ባዕሉ መዋፅኦ ይፍጠር እምበር እዚ ኩነታት እዚ ኣዝዩ ከቢድ ክኸውን ከም ዝኽእል እዩ ዝንገር ዘሎ ስለዚ ኣብ ከምዚ ኩነታት ዘለዎ ሃገራት መፍትሒ ከናድያ ኣለዎን ካብዚ ሽግር እዚ ብኸመይ ንወፅእ ካብዚ ፀገም እዚ ብኸመይ ንወፅእ ዝብል ዘረባ እዩ ቤዚ ከግብሮም ዝግባእ ብከምዚ መንገዲ ድማ ክትሓስብ ምተገበአ ግን ንሕና ኖርማል ጎረባብቲ ስለ ዘይብልና ጎረቤትናትና ሕማም ዘለዎም ስለ ዝኾኑ ስምዕዎም under pressure. In mid-April 2026, vehicles bearing Eritrean license plates moved openly along the corridor from Zalambesa on the Eritrea-Tigray border through Adigrat and Mekelle southward to Alamata. Multiple sources describe these convoys as efforts to secure supply routes, reflecting a dipping tactical alignment sometimes called the Swallow Pact between Eritrea under President Isaias Afwerki and faction within the Tigray People's Liberation Front, TPLF, and Tigray Defense Forces, TDF. Yet the Ethiopian government under Prime Minister Abiy Ahmed has maintained notable restraint. እንታይ እዮም ዝብሉ ዘለው ከም ትሪእዎም ዘለኹም ኩናት እንዲዮም ዝደልዩ ዘለው ብተደጋጋሚ ዝብልዎ ዘለው ሰራዊት ናይ ኤርትራ ናብ ቅድሚ ዝተወሰነ ሰዓታት ዝወፀ እዚ ሰራዊት ናይ ኤርትራ ኣብ ውሽጢ ትግራይ ታርጋ ናይ መኪና ናይ ኤርትራ ዘለወን ባንዴራ ናይ ኤርትራ ዝሓዘ መኻይን ካብ ብዛላምበሳ ጌረንሲ ንመቐለ ከኣትዋ ተረኣየን እዚ ድማ ቀስቀሳ ናይ ኩናትን ድሌት ናይ ኩናትን ናብ ኩናት ንምውሳድ ዝግበር ዘሎ ጉዳይን እዩ ዝብል ዘረባ ኢና ንሰምዕ ዘለና ስለምንታይ ኣተኩሮናቶም ናብ ኤርትራ ጥራይ ዝኸውን ዘሎ እንድሕር ኢልካ ድማ ገይ ውሽጣዊ ፀገሞም መፍትሒ ናቱ ኤርትራ ጥራይ ዝብል እምነት ስለ ዘለዎም እዩ እዚ ከዓ ከዋፅኦም ዲ ኣይዋፅኦም ንግዜ ክንገድፎ ኢና ግን ንኩናት ዝግበር ዘሎ ድፊት እናዓበየ እናበዝሐን እዩ ዝኸይድ ዘሎ ኣብ ትግራይ ድማ ኣገዳሲ ውሳነታት ይወፅእ ኣሎ እዚ ውሳነ እዚ ሓደ ካብቲ ብዙሓት መራሕቲ ናይ ብልፅግና ሸር ዝገብርዎ ዘለዎ ስምዑ ዓላውነትና ንቃለስ ናይ መጨረሻ ሸቶ እኸታ እዩ ዝብሉን ሓደ ፃየል ዕልጉ ነይሩ መጨረሻ ሸቱ ሕዚ ግልፂ ገይርና ኢና ማእኸላይ ኮሚቴ መግልፁን ግልፂ ገይርዎ እዩ መጀመርያ እንታይ ዝብል ለዓላውነትና ምኽባር ዝተመለሰ ዝተፈናቐለ ህዝብና ናብ ቦትኡ ምምላስ ዝብል ሕዝና ንቃለስ ነርና ከም ማእኸላይ ኮሚቴ እውን ከም ውድብ እውን ድሓር ግን ኖ መጨረሻ እኸታ እዩ ዝኸውን ዝብል ኣብ ሪፎርምና መጥና ነርና ድሓሩን ግልፂ ይፋ ዝገበርናዮ ብሚድያ እውን ባዕልኩም ይፋ ትገብርዎ ዘለኹም መሰል ዓርሰ ውሳነና ክንረጋግፀለና እዩ ዝብል ሕዚ ኣልቲሜት ጎልና ሕዚ ቅድሚ ሕዚ ማዕርነታዊ ሓድነት እናበልና ኣብ ኢትዮጵያ ነርና ኢና ሕዚ ከምኡ ይብልን መሰል ዓርሰ ውሳነና ምርግጋፅ እያ ትብል ብምንታይ ብዲፋክቶ ድዩ ሃገራዊ ሕቶድና ክንገብሮ ወይ እንታይ ኢና ንገብሮ ዝብል ዳሕራ እዩ ዓቕሚ ከለና ደ ዝብል ዓቕሚ ንፍጠር ዓቕሚ ንፈጥርና ንማየት ዘለና ብዙሓት ዓቕምታት ፈጥርና ኢና ብዙሓት ዕድላት ኣለውናዮም ተወሳኺ ንፍጠር መንግስቲ ንፍጠር እንደገና እቲ መንግስቲ ከዓ ዝውስን ሕጊ ሕጂ እዚ ትሰምዕዎ ዘለኹም ዘረባ ኣዝዩ ኣገዳሲ ዘረባ እዩ ኣብ ብልፅግና ካድረታት ድማ ብብዝሒ ሸር ዝገብርዎ ዘለዉ እዩ ትግራይ ሃገር ክትከውን ትደልያ ሃገር ንምዃን እዮም ዝሰርሑ ዘለዉ ናብ ሃገርነት ተበጊሶም ኣለዉ ዝብል ዘረባ ኢና ንሰምዕ ዘለና ዳርጋ ብዙሕ ዘረባታት ድማ ከቀናብሩ ይርኢ ኣለኹ ትግራይ እውን ትግራይ ኢትዮጵያ ኣይተድልያን ዝብል ሰብ እዩ ናው ኣቱን ሕዚ ድሓን ግን ትግራይ ኮይነው ኢትዮጵያ ክነብር ኣለኒ እንተይለሲ ኢትዮጵያ ትረብሐኒ እያ ክብል ኣለና ሓደ ኢትዮጵያ ትረብሐኒ እያ ክብል እንተኮይነ ታእየንተን ረብሓ ክዝርዘር ኣለወን ዘርዚሩ ዘውግዐ ውድብ ወይ ሰብ ኣሎ ዶ የለን ኣነ ክሪኦም ከለኹ ሓንቲ ረብሓ ናይ ትግራይ ክወስድ ኣነ ትግራዋየ መንነተይ ክዕቀብ ክጎልህ ክድንፍዕ ኣብ ዓለም ክፍለጥ ይደሊ ደቀይ እውን ክንዲ ዝከኣል ተይተፃንክዎም ናብዚ ክመፁ ይደሊ ኣነ ትግራዋይ እውን ትግራይ ሕጂ እቲ ትግራይ ሃገር ድያ ክትከውን እንታይ ክትከውን ንዝብል ዘረባ ሓደ ካብቲ ኣከራኸሪ ኣርእስቲ እዩ ኣብ ትግራይ ኣብ ኢትዮጵያ ተጋሩ እንታይ ክኾኑ እዮም ናበይ ገጾም እዮም ክኸዱ ዝደልዩ ምርጫ ናቶም እንታይ እዩ ንተጋሩ ዝተርፍ ኮይኑ መንግስቲ ኤርትራ ኣብዚ ጉዳይ እዚ እንታይ መርገፂ ይህልዎ ክሳብ ሕጂ ብግልፂ ዝገለፀ የለን መንግስቲ ኤርትራ እቲ ፅምዶ ዝበሃል ከምኡ ድማ ተጋሩ ምስ መንግስቲ ኤርትራ ኣብ ዝኸድሉ ዘለው ከምኡውን ቁሩብ ንድሕሪት ተመሊስና ለንቀነ ኣቅንያት ናይ ሪፈረንደም ስለ ዘሎ ብብዝሒ ሸር ዝግበር ዘሎ ቪድዮ መከርየኩም ይፈልጥ እንተ ምንታይ ምስልኹም እንተስ ብርሑቕ እንተስ ብቐረባ ይፈልጥ ምእንቲ ምንታይ ተመሳሳሊ ቁስሊ
ኣብ ዝባነይን ዝባን ጥተይ ከም ዘሎ ይፈልጥ እዚ ዝሓለፈ ምዕራፍ ረስዕዎ ይብለኩምን ዝርሳዕ ነገር ኣይኮነን ትምህርቲ ስለ ዘለዎ ግን ምስና ክንሓክር የብልናን ምስልኩም ክትሓኩ ይብልኩምን ተወዲኡ ኣሎ ከክፉ ተፀይቁ ተቐቢሩ ኣሎ ሎሚ ኢትዮጵያ ወኪለ ዛረበኩም ኣሎ ቅድሚ ቁሩብ ዓመታት መንግስቲ ሃይለማርያም ይዛረበኩም ነይሩ መንግስቲ ሃይለማርያም ኣዴታት ኣስመራ ደቂ ሕጊ ጨፍሊቕ ትሃዊ ከለኹምዎ ኣይተተዓናቕፋን ይብለክን ነይሩ መን ከም ዝተጨፍለቐ ተግባር ፍሉጥ እዩ ሕጂ እዚ መለስ ዜናዊ ንሬፈረንደም ናይ ኤርትራ ነቲ ዕዉት ሬፈረንደም ናይ ኤርትራ ዕለት 23 ወርሒ 4 1993 ዝተኻየደ ነቲ ውፅኢት ናቱ ኣብ ትፅምብለሉ ዝነበረት ዘስምዖ መደረ እዩ ነይሩ እዚ መደረ እዚ ታሪካዊ መደረ እዩ ድሕሪኡ መለስ ዜናዊ እንታይ ዓይነት ምርጫታት ኣብ ልዕሊ ኤርትራ ወሲዱ ንሱ ንበይኑ ዝረአ ኮይኑ እዚ ደረጃ እዚ ክግበር ምኻሉ ኣብ ታሪክ ናይ ኤርትራ ናይ በይኑ ታሪክ ዘለዎ እዩ ስለዚ ኤርትራ ኣካል ናይ ልኡላዊት ሃገር ኣካል ናይ ሕቡራት መንግስታት ዓለምና ንክትከውን እንተወሓደ እውን ተፃብኦ ዘይገበረ መንግስቲ ኣብ ኢትዮጵያ ምንባሩ ኣገዳሲ እዩ ስለምንታይ ናፅነት ጥራይ ምርካብ ወይ እውን ዓድኻ ጥራይ ሓራ ምውፃእ ናፅ ሃገር ከም ዘይገብራካ ልኡላዊ ሃገር ከም ዘይገብራካ ርሑቕ ከይከድና ሶማሌላንድ ዝበሃል 91 ናፅነቱ ወይ እውን ሓራ መሬቱ ካብ ዝገብር ነፍሱ ከም ማሕደር ካብ ዝጅምር ካብ 90 ጀሚሩ እዩ ነፍሱ ዘመሓድር እዩ ዝበሃል ስለዚ ልዕሊ 30 ዓመት ነፍሱ ዘመሓድር ምርጫ ዘካይድ ባንኪ ዘለዎ ታንኪ ዘለዎ ኩሉ ዘለዎ ከም ሃገር ዝንቀሳቀስ ግን ኣፍልጦ ክረክብ ዘይከኣል ሃገር ስለ ዘሎ ስለዚ እዚ ማለት ኤርትራን ሶማሌላንድን ሓንቲ ኣይብለኩም ኣለኹን ኤርትራ ናታ ናይ ነፍሱ ዲስቲንክት ዝኾነ ታሪክ ኣለዋ ግን እቲ ሶማሌላንድ ዝበሃል እውን ታሪክ ነይርዎ እዩ እንታይ ማለት እዩ ኤርትራ ዝወሰደቶ ምርጫ ናፃ ኮይና ጥራይ ዘይኮነስ ንኣዲስ ኣበባ ዝነበረ ረጂም ብምቕያር እሞት ድሕሪኡ ዝተኸተለ ናይ ሬፈረንደም ኣብ ልዕሊ ኩሉ ድማ መለስ ዜናዊ ድሒሩ ዝገበሮ ውሳነታት ጥራይ ዘይኮነ ኣብዚ መድረክ እዚ ነቲ ኣፈታታዊ ፍትሕ ናይ ዘን ክልቲአን ሃገራት ብዘይ ጎነፅን ደምን ክኸውን ስለ ዘፍቀደን ኣብቲ ዋንቲ ኣብቲ ትጅምረሉ ዝነበረ ድማ ሽግር ስለ ዘይፈጠረን ካብ ናብ ምስጋና ኣለና ካብ 98 ዝገበሮ ኩልና ንፈልጦ እዩ ናይ ብሓቂ ዘሕዝን ንኤርትራ ጥራይ ዘይኮነ ንባዕሉ ንሱ ሕማቕ ታሪክ ሒዙ ተጋሩ ዝሕጂ ወሪዶሞ ዘለው ውፅኢት ናይቲ ንሱ ዝመረፆን ናቱ ኢህኣደግ ዝመረፆ ምርጫታት እዩ ኣብዚ ሕጂ በፂሖሞ ዘለው ትግራይ ማለት እዩ ስለዚ ተጋሩ ኣብቲ ዋንቲ እንታይ ክመርፁ ነይሮም ንተጋሩ ዝምልከት ኮይኑ እዛ ጉዳይ እዚኣ ግን ታሪካዊት እያ ሕጂ እውን እንተኾነ ጉዳይ ናይ ተጋሩ ብልፅግና ኣብ ከቢድ ፈተና ኣብ ዘለወሉ ኣብ ከቢድ ብድሆታት ኣብ ዘለወሉ ናበይ ገፆም እዮም ክኸዱ ዝደልዩ ዘለው ኣገዳሲ ክኸውን እስከ ብጉዳይ ናይ ትግራይ ምዚ ሕጂ ዝካየድ ዘሎ ምርጫ ተሓሒዞም እዞም ፀዋዕቲ ሽግር ዝብልዎ ዘለው ስምዑ Ethiopia is obviously another key country we're watching, the key country to watch, I'd say, in the Horn of Africa. We're about a month away from a national election. The U.S. reportedly now has concerns that the government is preparing to go to war with Eritrea over Red Sea access. We've been hearing similar narratives for forever. And obviously there's still tensions in the north. Tigray is far from resolved. What are some of the friction points that you're looking at ahead of this election? And it doesn't look like Tigray itself will be able to vote in the election because the ጅንታዮም ዝብሉ ዘለዎ ኣብዚ ኣብ ጉዳይ ናይ ትግራይ እንዲኦም ክዛረቡ ዝደልዩ ዘለዉ ግን ቀመም ስለ ዘድልዮ ነቲ ዘረባ ናይ ኤርትራ ግድን ከኣትሎ ምስ ኤርትራ ክዋጋየ ኢሉ ኣቢ ብዙሕ ክፍክርን ዳንኬራ ክገብርን ንሰማዕ ኣለና ግን ጎኒ ጎኒ ድማ ኣብ ናይ ትግራይ ኢትዮጵያ ኣብዚ ቀረባ ምርጫ ክትገብር እያ ወርሒ ድዩ ትሕቲ ወርሒ ተሪፍዎ ኣሎ እቲ ምርጫ እዩ ዝበሃል ዘሎ ኣብቲ ምርጫ ትገብረሉ ከመይ ክኸውን እዩ ትብል ምስቲ ናይ ኩናት መንፈስን ምስቲ ዘሎ ዕግርግርን ምስቲ ካልእን ኣብ ልዕሊኡ ድማ ኣብ ትግራይ ምርጫ ክካየድ ኣይካየድን እውን ንፁር ኣይኮነን ዘሎ ነዚ ኩነታት እዚ ብኸመይ ተንብቦ ኣለካ እዩ ዝብሎ ዘሎ ነዚኦም ገለ እንታይም ዝብልዎም ኤርትራ ንግሲ ኤርትራ እንታይ ዝብሎም ገናዞ ጋንታ ገናዞ ጃንዳ ገናዞ ገለ ያ ዝብሎም እስከ ትክክለኛ ቃል ግለፅዋ
mandate of the interim administration has been extended for another year, right? It's been extended for another year, but then recently the TPLF, kind of kicked them out of power, and there's a split in the TPLF. There's a split in Tigray. The TPLF's not going to be allowed to vote in the elections. Will the people be able to vote? The people of Eritrea? Sorry, of Tigray. I just don't see how it's going to happen. And I really, I love Ethiopia. I served there twice. It's a unique, special nation. It could be one of the biggest success stories in the world, not just in Africa. But they really desperately need national reconciliation. Just having an election is basically putting wallpaper over rotting walls. I don't think it's going to solve anything, and keeping the TPLF from being able to register to run in the elections. Personally, I think it's a huge mistake. We, the United States, made a horrendous mistake when we toppled Saddam Hussein of doing away with the party, because it. እንታይ ዝብል ዘሎ ብሓፈሻ እቲ ኣብ ትግራይ ኣብ ኢትዮጵያ ብዛዕባ ኢትዮጵያ ዘለዎ ፍቅሪ ፍልይ ዝበለ እንድዩ ከም ድሌት እዩ መሰሉ እዩ ኢትዮጵያ ከፍቅራ ድያ ይፍቅራ ንዑ ዝምልከት እዩ እንታይ ግን ይብል ኣሎ ብሓፈሻ እዚ ምርጫ እዚ ትርጉም ዘይብሉ ምርጫ ክኸውን ከም ዝኽእል ምክንያቱ ትርጉም ዘይብሉ ክኸውን ንህወሓት ዝኣክል ፓርቲ እውን ኣፍልጦ ከሊእካ ናብ ምርጫ ከም ዘይሳተፍ ጌርካ ሰሪስካ ትውዕል ፕሪቶሪያ ከም ንሪኦ ዘለና ነቲ ታደሰ ወረደ ብሓደ ዓመት ኣናዊሕ እየ ይብል ኣሎ ብኒኦ ድማ እቲ ህወሓት ክቕበሎ ከም ዘይደልን ንሱ ዝገብሮ ውሳነታት ክነፅጎ ከም ዝኽእልን ዝገልፅ ሓበሬታ ኣሎ ኢትዮጵያ ዓብ ሃገር ክኸውን ዓብ ዓወት ከጎናፀፍ ዝኽእል ኣርኣያ ናይ ዓለምና ክኸውን ዝኽእል ብላብላ ክነሱ ብሰንኪቲ ኣብ ውሽጡ ዘለዎ ፀገም ብሰንኪታ ሃገር ዘለዋ ሪኮንሲሊየሽን ዘይምግባር ወይ እውን ሕድገታት ጌርካ ሰላም ጌርካ ኣብ ሓደ መዕለቢ ክትበፅሕ ብዘይምኻላ እዛ ሃገር እዚኣ ናብ ሕማቅ ገፃ ትኸይድ ዘላ ከይፈተወይ ከም ዝብል ዘሎ ስለዚ ሕጂ እውን ወላ እቲ ምርጫ ብኸመይ ክግበር ይኽእል ተተገበረ እውን ጥዑይ ምርጫ ክኸውን ከም ዘይክእል ሳክት ሽማ ብወረቐት ክግበር ዝኽእል እምበር ካልእ ፋይዳ ክህልዎ ዝኽእል ኣይኮነን እዩ ዝብል ዘሎ እዚ እንተወሓደ ንብልፅግና ከማ ነቲ ሓቂ ክገልፀሉ ክኢሉ ኣሎ ግን ጥንቅቕ ኢሉ እዩ ንኣመጎሴ ንዓታቶም ስምዒታቶም ከይትንክፎም እናበለይ ኣብ ኤርትራ ክኸውን ከሎ እያ ተመላሓሱ መራ ካራ ትቕየር እምበር ኣብ ኢትዮጵያ ምሽክንከን እናበለይ ዝብል ብዝኾነ ኣብይ ኣሕመድ ጉዳዩ ኩሉ ግዜ ሕማቅ ስለ ዝኾነ እጅኻ ብካልእ ኣገዳሲ ገበንካ ተኸሲስ ኣሎ የዘር ማጥፋት ወንጀል ደረጃዎች ውስጥ ገብታለች ሲል ተቋሙ ገለጸም። ዓለም አቀፍ መርማሪ ቡድን እንዲቋቋም ተጠይቋል። በሀገሪቱ በቅርቡ በትግራይ የተካሄደውን የዘር ማጥፋት ወንጀልን ጨምሮ ሊወሰዱ ይገባቸዋል ያላቸውን እርምጃዎችንም አስቀምጧል። ጄኖሳይድ ዎች የተሰኘው ተቋም ባወጣው ሪፖርቱም ኢትዮጵያ በዓለም አቀፍ ደረጃ የዘር ማጥፋት ወንጀል 10 ደረጃዎች መካከል በ3ቱ ሁነት ውስጥ ናት ይላል። ደረጃ 3 ተብሎ የተለየው ማግለል ዲስክሪሚኔሽን፣ ደረጃ 5 ተብሎ የተቀመጠው ጥፋቱን ማዘጋጀት ኦርጋናይዜሽን እና ደረጃ 10 ላይ ያለው መካድ ዲኒያል ናቸው ብሏል። በሀገሪቱ ውስጥ ያለው ነባራዊ ሁነት ለቀጣይ ጥፋቶች ተጋላጭ ሆነም አሁን ከምዛ ትሪዋ ዘለኹም እዚ ሃገር እዚ ብብዙሕ ነገር ዝኽሰስ እዩ። ጄኖሳይድ ዎች ኣብ ዓለም ጄኖሳይድ ዝካየድ ንጄኖሳይድ ናይ ዓለምና ዝከታተል ትካል ንኢትዮጵያ ኣብ ሰለስተ ክልላት ዝካየድ ዘሎ ናይ ጄኖሳይድ ተበግሶታት እዩ ከሲስዋ ዘሎ። ስለዚ ኣገይ እዚ ሃገር እዚ ኣብ ሓደ ቦታ ዘይኮነ ኣብ ክልተ ቦታ ዘይኮነ ኣብ ብዙሕ ቦታታት ብተደጋጋሚ ናይ ጄኖሳይድ ናይ ምፍፃም ልምዲ ዘለዎም ዝደጋግም ሃገርን ኢና ንርኢ ዘለና። ስለዚ Ethiopia is currently categorized under the specific stages of 10 stage of genocide. ስለዚ discrimination ኣብ ዝብል ሳልሳይ ደረጃ፣ organization ዝብል 5ይ ደረጃ stage 5 ማለት እዩ። ከምኡ ድማ denial ድማ stage 10 በፂሑ ከም ዘለዎ እዩ ዝነግር ዘሎ። regional instability ዘይርግኡነት ኣበይ ኣሎ? ኣምሓራ ongoing war crimes and mass identity based arrests over the last 2 years. ስለዚ ኣብ ኣምሓራ ሕማቅ ኩናት ይካየድ ከም ዘሎን ብዙሕ ሰብ ድማ ብመንነቱ እናተደልየ ኣብ ዝተፈላለየ ቦታታት ይእሰር ከም ዘሎ ንልዕሊ 2 ዓመት። ኦሮሚያ persistent insecurity due to long term fighting and kidnapping. ኣብ ኦሮሚያ ድማ ቀፃሊ ዘይርግኡነት ከም ድማ ንነዊሕ ዝቐፀለ ኩናትን ጭውያን ከም ዘሎን። Tigray lack of accountability for the past atrocities, denial of genocide and a humanitarian crisis involving over 800 displaced persons. ስለዚ እዚ ኣብዚ ንሪኦ ዘለና ኣብ ትግራይ ድማ እቲ ዝተኻየደ ተሓታትነት ዘይብሉ ገበናት ጥራይ ዘይኮነ ሕጂ እውን እንተኾነ ዓብይ ሰብኣዊ ቅልውላው ክሳብ 800,000 ሰብ ድማ ካብ ገዝኦምን ካብ ዓዶምን ተፈናቂሎም ኣብ ፈቆደ ካምፕታት
ወሪዶም ከም ዘለው ይዝንገር ዘሎ geopolitical risks rhetoric regarding the port of Asab እዚ ጥራይ ከኣክል ድማ ቀፂሉ ናይ በወደብ ዓሰብ ኢሉ ዝገብሮ ዘሎ ተሓዲድን ፈኸራ ናይ ኩናት ድማ ይቕፅል ኣሎ and resulting tensions with Eritrea are cited as significant threats that could trigger a new conflict ስለዚ ናብተ ገባሕሪ ኢሉ እዚ ኩሉ ናይ ተኻየደ ኩሉ ተወሳኺ ናብተ ገባሕሪ ዝገብሮ ዘሎ ዘራርባ ድማ ካልእ ኩናት ከምፅእ ዝኽእል እዩ ስለዚ ታይም ዝብሉ ዘሎ እንታይ ዓይነት መፍትሒ ክግበር ኣሎ legal action through the International Court of Justice ስለዚ ሕጋዊ ስጉምቲ ክወሰደሉ ኣሎ እቲ መንግስቲ ናይ ብልፅግና ማለት እዩ ብመን International Court of Justice ይበሃል the formation of a UN-led international investigative team ከምኡ ድማ ነቲ ዝግበር ዘሎ ገበናት ክድህስስ ዝኽእል ወይ ክምርምር ዝኽእል ብዩኤን ዝምራሕ ክግበር ከም ዘለዎ ዲፕሎማቲክ ሚዲዬሽንስ ከምኡውን ዲፕሎማስያዊ ሽምግልናታት ክካየድ በአፍሪካን ዩኒየን ከምኡውን ብዩኤን ማለት እዩ to de-escalate the tension between Ethiopia and Eritrea ሕጂ እውን ናብ ኤርትራ ዝመልስዎ እቲ ኩነታት ነዚ እውን ይብልሎ ማለት እዩ እዚ ከምዚ ኢሉ ከሎ ኣብ ካልእ እውን ብዛዕባ ኩነታት ናይ ትግራይ ሓድሽ ዜና ቀኒ ለንቀነ has released a new report detailing what they call the unrelenting persecution of Tigrayans. The document highlights that ethnic Tigrayans in the disputed region of northern Ethiopia face discrimination and arbitrary detention. Despite a peace agreement signed in 2022 between the Tigray People's Liberation Front and the Ethiopian government, which put an end to a brutal 2-year civil war, hundreds of thousands of Tigrayans are still displaced and cannot return to their homes. Furthermore, increasingly tense relations between Addis Ababa and the region's authorities are sparking concerns of renewed conflict. Our correspondent, Tom Keneti, in the Ethiopian capital. ከም ትሪእዎ ዘለኹም ኣብ ሂውማን ራይትስ ዎች ኣብ ትግራይ ብዙሕ ገሰት ናይ ገበናት ይካየድ ከም ዘለዎን ብዙሕ ህዝቢ ካብ ስድሩ ገዝኡ ተፈናቂሉ ንቡር ሂወት ክረክብ ከም ዘይከኣለን ብዙሕ ገበናት ይፍፀመሉ ከም ዘለዎን ዝገልፅ ሓበሬታ ወፂኡ ነይሩ እዚ እውን እንተኾነ ካብ ኤሮጳ ዝወፅእ ዘሎ እዩ ከምዚ ዓይነት ገበናት ይካየደሉ ኣብ ዘሎ ድማ ኤሮጳ ሕብረት ብገንዘብ ክድጉሞ ይወሲኑ ዘሎ Human Rights Watch says that it spoke to internally displaced people from Western Tigray who say that they've been arbitrarily detained and treated as second-class citizens. They said to Human Rights Watch that they had been deprived of basic needs like getting an ID card which would allow for access to banking, for example. There are more than 800,000 internally displaced people in Tigray. And earlier I spoke to Samra Silva, who has been helping some of them in Mekelle. People have lost their homes, their businesses, their land, and their loved ones. Today, many are barely surviving in such extreme, inhumane conditions without reliable access to food, medical care, proper shelter, or basic services. And the real solution is clear. People must be able to return home safely and without further delay. For that to happen, the forces ከም ትሪእዎ ዘለኹም ኣብ ተጋሩ ብፍላይ ቶም IDPs ዝበሃሉ ዘሎ ተመዛቢሎም ዘለዉ ህዝቢ ካብ ንቡር ሂወት ወፃኢ ብዙሕ ፀገማት ይገጥሞም ከም ዘለዎም ብዙሕ ሽግር ይገጥሞም ከም ዘለዎን መንግስቲ ኢትዮጵያ ድማ ነቲ ፀገም ንክፈትሕ ብዙሕ ተበግሶታት ይወስድ ከም ዘየለ እዮም ዝነግሩ ዘለዉ ናብ ገዝኦም ተመሊሶም ንሳቶም መሰል ብዘለዎ መንገዲ ናብ ዝምልከቶም ናብቲ መረበቶም ንክምለሱ እዩ ዝሕተት ዘሎ ግን ብልፅግና ነዚ ነገር እዚ ጃብ ሓፂር ግዜ ክገብሮ እዩ ኢልካ ክዝረብ ኣይክእልን እዩ ስለዚ እዚ እውን እንተኾነ ኣሉታዊ ካቨሬጅ ነቲ ናይ ብልፅግና መንግስቲ ዝበሃል ዘሎ ካብዚ ወፂና ካልእ በዓላቶም ዝብልዎ ዘለዎ ድማ ንስማዕ and unfold quietly through positioning, partnerships, and long-term strategy. Now, across the Red Sea and the Horn of Africa, a subtle but significant dynamic is drawing attention, not because of a single event, but because of a pattern of expanding regional engagement. At the center of this discussion is Egypt's growing presence across key strategic locations, and what that could mean for Ethiopia's evolving role in the region. But this raises a deeper question. Is Egypt expanding its regional positioning around Ethiopia, or is this a complex geopolitical signal being ኢትዮጵያውያን ኣብዚ እዋን እዚ ግብፂ ተኸበልና ኣላ ግብፂ ኣብ ዝተፈላለዩ መንገዲ ንኢትዮጵያ ኣብ ምሕፃር ትጓየላ ዝብል ክሲ ብዝሰፍሐ መልክዕ ክዛረብሉን ክፅሕፍሉን ንርኢ ኣለና ብርግፅ ግብፂ ነቲ ድኹም ጎኒ ናይ ኢትዮጵያ ናይ ብልፅግና ንሪያ ናታ ረብሓ ከተቐድም ከም ንቡር ጌርካ ኢኻ ትወስዶ ግን ብልፅግና እዚ ኣይተዋሕጠሉን ኣሎ እሱ ጥራይ ዘይኮነ በቲ ተፈጢሩ ዘሎ ጋፕ እውን እንተኾነ እትዮም ካልኦት ሓይልታት ነዚ ሓጓፍ ናይ ኢትዮጵያ እናተጠቐሙ ጽቡቕ ዝኾነ ገዝጋስ ይገብርሉ ግብፂ ናብ ከባቢና መፅያን ዝተፈላለዩ ፀላእትና ትዕጥቕን ትዕይልን ኣላ ኣብ ውሽጣዊ ኩነታትና እውን ተኣትወልና ኣላ ዝብል ክሲ ብዙሕ ግዜ እዮም ዝጥቀምሉ ብርግፅ ግብፂ ከም ሓደ ንረብሑ ዝጓየ ሃገር ዋላ እኳ ከምቲ ዝድለ ዝጓየ እንተደይ ረኣናዮ ብሶማል ድዩ ብሱዳን ድዩ ምስ ኤርትራ ድዩ ምስ ካልእ ገይሩ ንዓና ሽግር ክፈጥረልና ይፍትና ኣሎ ዝብል ዘረባን ክስን ብተደጋጋሚ ይስማዕ ኣሎ እጂ ዝያዳቶም ኢትዮጵያውያን ግብፂ ዝርአ ነገር ስለ ዝገበረትሎም ወይ ካልእ
ዘዛርቦም ነገር ኣሎ ክንብል ኣይንኽእልና ግን ኣብ መንጎ ክልቲኦም ሃገራት ዘሎ ናይ ረብሓ ውድድር ግን ከም ንቡር ጌርካ ትሪኦ ትኽእል ሕጂ እቲ ቀንዲ ኣገዳስና ኮነ ዝመፅእ ዘሎ ኣብ ከባቢና እዚ ናይ ጉዳይ ናይ ሱዳን እዩ ጉዳይ ናይ ሱዳን ቅድሚ ነዛ ናይ ግብፂ ምርኣየ ባ ለንቀነ ዝረኣናይ ሓደ ነገር ክርአየኩም እየ ኣብዚ ኣብ ምናልባት ትከታተልዎ ኣለኹም ዲኹም የለኹም እዚኣ እስከስምዕዋ Mali making headlines recently. Here's a look at what's going on. Mali is facing a security crisis. At the weekend, coordinated attacks by armed groups and Tuareg rebels targeted military sites across the country, dealing a major blow to the ruling junta. Let's start here, in Kidal, where military camps came under ምናልባት ማሊ ዝበሃል ሃገር ገለ ካብቶም ሰለስተ ኣብዚ ዝሓለፈ ካብ 2022 ኣቢሎም ዕልዋ መንግስቲ ብምግባር ስልጣን ዝተቆፃፀሩ ናይ ማሊ ቡርኪና ፋሶ ኢንድ ኒጀር ዝበሃሉ ነይሮም ኣብ ውሽጢ ማሊ ኣብዘን ዝሓለፋ ሒደት መዓልታት ሃንደበታዊ ብርቱዕ ዝኾነ መጥቃዕቲ ብሓደ ዕጡቕ ጉጅለ ምስ አልቃዒዳ ምስ ገለ ንርክብ ኣለዎ ዝበሃል ሓደገኛ ኮኦርዲኔት ዝኾነ መጥቃዕቲ ብምግባር ነቲ ሃገር ከውድቓ ቁሩብ ተሪፍዎ ኣሎ እዩ ዝበሃል ዘሎ ናብ ሓደ ዕጡቕ ጉጅለ ኣብ ዶባት ናይ ምስ ምስ አልጀሪያ ድዩ ዋላ ምስ ሊብያ ኣብ ዘሎ ዶባት ካብኡ ዝብገስ ሓይሊ እዩ ከምዚ ገይሩ ነዚ ሃገር ከውድቓ ቀሪቡ ዘሎ እዮም ዝብሉ ዘሎ it's very difficult to believe ነዚ ነገራት እዚ ምክንያቱ ኣብ ሓፂር ግዜ ሓደ ነገር ከምዚ ክገብር ይኽእል ኣይክእልን here in Kidal, where military camps came under attack in northern Mali. ሓፈሻ ከም ትሪእዎ ዘለኹም ነቲ መንግስቲ ንቕንቕ ኣቢሎም ከም ዘሎ እውን ሓላፊ ሚኒስትር ምክልኻል ናይቲ ሃገር ከም ዝተኸተለን መራሕቲ ናይቲ ሃገር እውን ኣብ ሕቡእ ቦታ ከም ዘለውን ምክንያቱ ኣብ ወላ ኣብቲ ርእሲ ከተማ ብርቱዕ መጥቃዕቲ ይካየድ ከም ዘሎን እቲ ዝገብርዎ ዘሎ መጥቃዕቲ ድማ ብጣዕሚ ሶፊስቲኬትድ ከም ዝኾነ ኮኦርዲኔትድ ዝኾነ ሳክት ሓደ ዕጡቕ ጉጅለ ካብ ገዙ ተበጊሱ ዝገብሮ ከም ዘይኮነን ሚን ፈረንሳ ኣሜሪካ ኢድ ከም ዘለዎም ኣብ ዝፍሉጥ ጌርካ ክትሪኦ ዘለኻ ምክንያቱ ራሽያ ኣብዚ ቦታ እዚ እናስፋፍሐት ትኸይድ ስለ ዝነበረት እቲ ጉዳይ እቲ ንራሽያ ካብዚ ቦታ እዚ ንምውፃእ ነዞም ሓይልታት ድማ ናብ ናይ ኣሜሪካ ኢምፓየር ንምምላስ ዝተገበረ እዩ ማሊ ብዙሕ ናይ ወርቂ ሃብቲ ዘለዋ እያ ኒጀርን ቡርኪና ፋሶ ከም ብዙሕ ሃብቲ ዘለወን እየን ስለዚ ኒጀር ኔክስት ታርጌት ክኸውን ዝኽእል እዩ ምክንያቱ ዩራኒየምን ካልእን ፀጋታት ናይ ፈረንሳ ካብዚ ዝመፅእ ነይሩ ምስ ኤሮጳ ድማ ምስ ፈረንሳ ምስ ኤሮጳ ከምኡ ምስ ኣሜሪካ ኣብ ምስሕሓብ ፀኒሖም እዮም ስለዚ ክንምንታይ ሓደገኛ ስጉምትታት ክውሰድ ከም ዝኽእል ኣብዚ እዋን እዚ ንኸነስተውዕል ኢለ ዝገብረልኩም ዘለኹ A symbol of their push for an independent homeland in northern Mali. Another key area is Katai, a garrison town where Mali's leadership is based. ከም ትሪእዎ ዘለኹም ብሰሜንን ብደቡብን ብክልቲኡ መንገዲ እዩ መፅኡ እቲ መጥቃዕቲ ዝካየድ ነይሩ ኣብ ብዙሕ ቦታታት ድማ የማጥቂዖሞም ነቲ ሰራዊት ናይ ማሊ ድማ they didn't leave him a chance ይብል ዝበሃል ዘሎ ወላ እኳ እቲ መንግስቲ ከምቲ ዝተሓሰበሉ ክወድቕ እንተዘይከኣለ ግን ከቢድ ዝኾነ ክሳራታት ወሪድዎ ከም ዘሎ እቲ መንግስቲ እውን ከቢድ ብድሆ ገጢሞ ከም ዘሎ እዩ ዝንገር ዘሎ ብርግፅ ነዚኣ ፈተና እዚኣ እንተሰጊሮማ ብዝያዳ ክዳለዉ ይኽእሉ እዮም እንታይ ዘርእየካ እዚ ኣብዚ ሕጂ ዘለናዮ ዓውደ ኩናት ጠቕላላ መልክዓቱ ዝቐየረ ኩናት ኢና ንሪኦ ዘለና ዓለም ለኻዊ ሕጊ ስለዘየለ ብቕልጥምካ ጥራይ ትነብረሉ ዘበል ኢና ዘለና እዚ ማለት ድማ ኤርትራ እዚ ኩሉ ግንባራታ ሰራዊትን ገለን ክትገብር ከላ እሽነት እዩ ዝመስል ነይሩ ቀደም እሽነት ንህዝቢ ዘይሓሊ ገለ እዩ ዝመስል ነይሩ ከምኡ ዓይነት ምርጫታት ካልኦት ሃገራት ክገብሩ ኣለዎም ይብል ኣለኹም ግን ግዴታ ዝኾነሉ መንገዲ ክመፅእ እዩ ሓያል ዝኾነ ሰራዊት ኣብ ግንባራት ጠጠው ክብል ዝኽእል ሰራዊት ክህልወካ ክኽእል ኣሎ ሃገር ተገዲሰካ ተኮይና እንተዘየለ ኣብ ከተማ ጅንሳት ተኸዲኑ ዩኒፎርም ገይሩ ደወንወን እናበለ ዕግርግር እናገበረ ዝውዕል ጥይት ምስ ተተኮሰ ዝሃድምን ዝማረኽን ወታደር ከም ናይ ብልፅግና እንተለካ ኮይኑ ግን ብዙሕ ነገር ክትገብር ኣይትኽእልን ኢኻ ሕጂ ኢትዮጵያ ክፀርፍ ኢለ ኣይኮኑ ኢትዮጵያ ምስ ካልኦት ሃገራት ኣፍሪቃ ወዳዲርካ ኣዝዩ ሓያል ሰራዊት ኣለዋ እያ ትበሃል ምስ ካልኦት ሃገራት ኣፍሪቃ ወዳዲርካ ካልኦት ሽማዊ ወታደር ጥራይ ዘለዎ ሽም እዩ በቃ እምበር ኣብ ዓውደ ኩናት መፅኦም ከምዚ ናይ በዓል ኤርትራ ወላ እውን ከምዚ ናይ ትግራይ ወላ እውን ከምዚ ናይ ኣምሓራ ፋኖ ነኺሱ ኣብ ጎቦታት ናብ ዓለና ሓደረን ክዋጋኣልካ ዝኽእል ደሞዝ ዘይብሉ ሰራዊት ኢትስ ኢምፖስብል ከም ዓይነት ሰራዊትን ገለን ክትርኢ ሓተ ወይ እውን ሽግር ምስ መፀ ናብኡ ክበፅሑ ይኽእሉ ኮነ እዮም ክሳብ ሕጂ ግን ኣብ ካልእ ሃገራት ኣፍሪካ መንግስቲ ዝወድቕ ናይ ሶምን ውግእ ምስ ተገበረ እዩ ሶምን ከመን ኣይኮን ናይ ሰዓታት ውግእ እዩ መንግስቲ ዝቕይሮ መብዛሕትኡ ግዜ ኣብ ኣፍሪካ ብዕልዋ መንግስቲ ስልጣን ዝቀያየር እዚ ሰውራ ጌርካ ገለ ምውጋእ ዝበሃል የለን ስለዚ ሕጂ እውን ኣብዚ ነቲ ዕልዋ ገይሩ ስልጣን ሒዙ ዝነበረ ንዑ ከኣሊዎ ድዮም ናይ ብሓቂ ዘሕዝን እዩ ክኸውን እዚ እንተጋጢሙ ምክንያቱ
እቶም ቀደም መጋበርያ ዝነበሩ መራሕቲ ንዓታቶም ንምምላስ ዝግበር ዘሎ መንገዲ ምዃኑ ዳርጋ ዝበዝሐ መንእሰይ ናይ ኣፍሪቃ ተረዲይዎ ኣሎ እዚ ጉዳይ Leo Kamarai was a central figure in the military government and instrumental in strengthening ties with Russia. Other junta leaders are reportedly in hiding as sporadic gun battles continue. But this crisis didn't begin this week. In 2012, Tuareg rebels in the north ሓፈሻ እዚ ሓደ ካብቲ ብቐረባ ክንከታተሎ ዘለና እዩ ከምዚ ዓይነት ተርእዮታት ኣብዚ ንኣትዎ ዘለና መድረክ ብብዝሒ ክረአ ዝኽእል እዩ ስለዚ ኣብዚ እዋን እዚ ሓያል ዝኾነ ሰራዊትን ቅልፅም እንተዘይብልካ ከቢድ ዝኾነ መጥቃዕቲ ክወርደካ ይኽእል እዩ ካልኣይ there's a big difference ኣብዚ እዚ ዓይነት ኩናት ንሪኦ ዘለናን ኣብ ቀርኒ ኣፍሪቃ ንሪኦ ዘለና ነንበይን እዩ ከምዚ ሕጂ ናይ ማሊ ንሪኦ ዘለና ኣብዪ ኣሕመድ ቀደም ወዲቑ መሃለወ أبي أحمد كودق جنا يدلني نتا أجندة سلا زجلجل سلا زي أستوعب كم رأي لايو إثيوبيا كندي عين التراويت أبوش تخينين كساقس ولو جن كودق سلا زي دلة بعلم شفافينهم تطوع بلهم ملو سلا زي أبي إثيوبيا كونكولت بلان ننو بينيو فانوز بحال كنا منتاي بوتا تغوتا زيرو له شنز بحال كنا منتاي كساقس له الجناي هو واحد من كساقس نرى لنا كله بتناي السودان كنا تات نريوز لنا كلهم زياتهم دمير كخطريهم كلها ኢትዮጵያ ዝበሃል ሃገር ኣማይ ሃለወን ግን ከም ንፈልጦ ኢትዮጵያ ትብልጽግና ዝበሃል ስርዓት ንካል ኣጀንዳ ስለ ዘገልግል ዘሎ ንክህሉ ስለ ዝድለ ዘሎ ክህልዩ ከም ዝህሉ ክገብርዎ እዮም ኩሉ ዝከኣሎም ክሕግዝዎ እዮም እንደ ከመይ ኤርትራዊ ኮንካ ክትሪኦ ከለካ እዚ ጉዳይ እዚ ብዙሕ ምስትውዓል ዘድልዮ ይኸውን ናው ሌትስ ጎ ቱ ተን ነዚ ጉዳይ እዚ ስፖንሰር ዝገብራ ዝነበረ ዓረብ እንታይ ይገጥመን ኣሎ Amid the stalled peace talks, Iran has issued a strong warning to the United States and Gulf states hosting their bases. Quadruple, that is the word Iran is using to describe its response. Tehran says any attack on its oil infrastructure will be met with 4 times the damage. We will respond to any act of war. انتايم زبلو زلو إيران نزن هقرات عرب أبعدنا زخون يكون كوينان تجميرو أما كنهرم تجميرنا ويلوخم 4 عصفنايتي زوردنا كويناتينا كن قبرلكم سلازي كاب بحجي بيزاتكم يبكم أمريكا كتتكعنا تحقزن تلغم هقراتكم من عدوكم من كم زان تاقيركم حسب ويم زبلوم زلو زي we will respond to any act of war كل عينت فتنابل لنا زبتن كبيد زخون متقعد خنقبرينا if any of our infrastructure including oil wells becomes damaged زخونه يكون أبز حجز متسكينات زخونه تحت غرسناتنا أنت عنيو ناين دادي علاق هون خلوي قاله أنت كن قبرنا يمزول زلو as a result of the blockade we ensure that أنت كن قبرنا يمزول زلو quadruple of the same would happen to countries that provide support to the aggressor سلزي حنت نقرب أبانا أنت تهريما 4 عصفناتا جرا كنا مالس كنفتنينا أمن أبزن هجرات عربينا خنا مالس يمزول زلو سلازي زون كبد بلا فخرا كتب له تخلي خاجن إيران كتبر تخلي هاي تخلين قد محجس التراي فخرا يركاك سجر زخل نجرا يكونن سلازي نهجرات عرب كبد زخونه فتنان كبد زخونه متنقطان متيوا مالو هجرات عرب أبز قد دايزي أي قد داينايني هنا يكونن نوسنا يمزول زلو سلازي انتاي جيرو مالو يبهلا لجي تي غالبا فنديو حدا نجر ونصحف نيرو لومي حصص أخيبا extraordinary حصص أخيبا تخايدو خمزلو يزنجر زلابي أب سعود عرب أب جدة نتن هجراتنا خليج كمي كون كمزلو غيرو مالو حج نزينا كرو خلو خون تايبلو إمارات the UAE has decided to exit OPEC and OPEC plus إمارات كابت OPEC زبالنا يندادي organization كمو نتي OPEC plus زبالن كابكلتيوم كمزوات أتي يزنجر زلو أبزو وانزي كم دريو زلنا أتن هجرات عرب I'm gonna give you من البات كريو سلزلنا هذا قد أسر كبير كايدا خمسة لوان أبي أبجدا نتزلو كنتات بخمي كم فتحون غل أبتا تزبل ركبيا كايدا كم زلوان نزر ركب زيادة زدف آلو زلوا دما سعوديان قطر مخانا يزن قرزلو بس برقت تقول دايتي نابي قصوك خيديو حجي كره ناي قطر أميرا كأتغلو زريزي سعوديان قطرن زقبرو زلو قلي بحال كبيت زخونه فتنا أبتن هجرات أقاتي مكمزلون زين هجرات دما يراقب خمزلو أين نرزلنا مرقت ناتن تفلاليو كمزلون ناي بحرين ونك أقدماتيو كمزنا بريد ذكر وولتي إذا قد عايزين نبي قصوك خيدخل حبراوي مرقتن حبراوي إعلامان حبراوي جندان جيرن نتزلون سأقام كفت حي خلادو I don't know حنت نقرقن وتي على كلته تبصبات كريكمي لكن هذا قصقاس ببز حير اللون سدما سعودية
ክትፍንጀር ትኽእል እያ ዝብል ዘረባ ዝተንብህ ነገር ኢና ንስምዕ ዘለና እንታይ ማለቶም እዩ እንድሕር ኢልካ ድማ let me show you this ተብላሎ Saudi Arabia exports 301 billion worth of goods annually almost entirely oil fuel chemicals and plastics እዚ ናበይ ከም ዝኸይድ ድማ ይነግርኩም ኣለው that's so but now there is one pipeline alternative that east west ዝበፅሐ ኤክስፖርት ናቶም ምስ ነዳድን ኬሚካላትን ዝተሓሓዝ ክኸውን ከሎ ኣብዚ እዋን እዚ ሓደ ፓይፕላይን ካብ ምብራቅ ንምዕራብ ዝኸይድ እዩ ዘሎ to Red Sea በቲ ወደብ ናይ ቀይ ባሕሪ ዘሎ ማለት እዩ but even running the pipeline at full capacity more than half of the Saudi oil exports have nowhere to go while Hormuz stays blocked ولا ونتي እቲ መስኖቲ ሙሉ በሙሉ ተጠቂመምሉ ፍርቅ ጥራይ ከውፅእ ዝኽእል that's why 4 million barrels per day of Saudi production is currently offline if 2.5 trillion economy 35 million people built almost entirely on oil revenues with its main artery effectively closed and its backup pipe trying to push more that's why even world leader is flying to Riyadh right now እንታይ ዝብሉ ዘለው መጀመርያ ክርዳና ዘለዎ ይብሉሎ ስዑድያ ኣብ ታሕቲ ፀብፃብ ኣላትኩም ስዑድያ 301 ቢልዮን ኤክስፖርት ኣለዋ ንደገ እያ ትሰዶ መብዛሕትኡ ድማ ምስ ነዳድን ኬሚካላትን ገለን ዝተሓሓዝ እዩ ናበይ እዩ ዝኸይድ እንድሕር ኢልካ 21% ናይቲ ሰደድናታ ናብ ቻይና እዩ ዝኸይድ 12% ናብ ህንዲ 12% ድማ ናብ ጃፓን ስለዚ ኦልሞስት ከባቢ ፍርቂ ናይቲ ኤክስፖርት ናቶም ኣብዘን ሃገራት እዚኣተን ከም ዝኸይድ እዩ ዝንገር ኢምፖርት ናታ ድማ ካብ ካልኦት ተምፅኦ ነገር ድማ ካብ ቻይና 21% ተምፅእ ኤሌክትሮኒክስ ካርስ ሜታልስ ካብ UAE 9% ተምፅእ ካብ ስዑድያ ድማ 7% 9 ካብ ኢማራት ካብ ኣሜሪካ ድማ 7 እንታይ ንኽሪእኩም ኢለ ኣብዚ ኣብዚ ክትሪእዎ ከለኹም ስዑድያ እቲ ናይ ደገ ሰደድ ናታ ብዓበይቲ ክፋል ደረጃ ወዲቑ ከም ዘሎ ክንገር ከሎ ሓንቲ ነገር ግን ክነግርኩም ኣይደልዩን እዮም ወላ እኳ ፍርቂ ናይቲ ቀደም ዝሸጥዎ ዘሎ ነዳዲ ይሸጡ እንተለዉ ካብቲ ፍርቂ ግን ብዳብል ዕፅፊ ብክቡር እዮም ዝሸጥዎ ዘሎ ባይታት ነዳዲ 120 ልዕሊዩን እዩ ዝሽየጥ ዘሎ ስለዚ ስዑድ ዓረብ ክንድቲ ወሪድጉ ዘሎ ፀገም ክሳራ የጋጥማ ከም ዘየለ ዝነገር ግን እንታይ ክብሉና እዮም ዝደልዩ ዘለዉ ስዑድ ዓረብ ትወድቕ ከም ዘላን ትመውት ከም ዘላን ዝነግር ሓበሬታ ንሰማ ኣለና ስዑድ ዓረብ ሽግር ኣለዋ ዶ ደፍኒትሊ ምክንያቱ ንወሽመጥ ሕርሙዝ ሙሉ ብሙሉ ብቀይሕ ባሕሪ ክቕይርዎ ክኢሎም ኣለዉ ክትብል ኣይትኽእልና but if you compare that with ምስ ኢማራት ወይ እውን ምስ ቀጠር ከተወዳድሮ ተጀሚርካ ዓብ ፍልል እዩ ዘሎ ቀጠር ጠቕላላ ወፃኢታት ናይ ሰደድ ናቶም ጠጠው ኢሉ ኣሎ ኩዌት ዝበሃል ሙሉእ ክገብሮ ዝኽእል ዝነበረ ተዓፅዩ ኣሎ ኢማራት ዓብ ክፋል ናይ ቁጠቡ ተዓፅዩ ኣሎ ስለዚ ብዓብዩ እተን ሃገራት መን ዝያዳ ተሃስየን ኣለዋ ክትብል ከላ ቀይ ባሕሪ ንኣብነት ስዑድ ዓረብ ኩሉ ዘድልያ ዘሎ ነገር ብቀይ ባሕሪ ትእትላ ወላ እኳ ብወሽመጥ ሕርሙዝ ዝወፅእ ነገራት እንተነይርዋ ብዙሕ ነገራት ናታ ብቀይሕ ባሕሪ ከተውፅእ ወላ እቲ ፔትሮኬሚካልስ ናታን ከለመለን ብመካይን ናፅዓነት ከምቲ ናይ ቀደም ከይከውን ክእል ግን ከተውፅእ እማ ብክቡር ዋጋ ንክሸይጥ ትኽእል ኣላ ካብ ካልኦት ሃገራት ዝሓሸ ዕድል ኣለዋ ብግምጣሉ ኣብ ኢማራት ዝውረ ዘሎ ዘረባ እንተሰሚዕካ እንታይ እዩ ዝበሃል ዘሎ እዚ ዘረባ እዚ ሓቅነቱ 100% ክብለኩም ኣይክእልኒ ግን ካብ ብዙሓት ምንጭታት ርእየ ኣለኹ ኢማራት ካብ ምሕርቲ ዘጋጥም ዘሎ ፀገም ውሽጣዊ ናይተን 7 ሃገራት ኣብተን 7 ስቴትስ ዘለዋ ሓደ ካብኣቶም እቲ ሻርጃ ዝበሃል ካብኣቶም ክወፅእ ይደሊ ከም ዘሎ ዝገልፅ ሓበሬታ ኣሎ ዳርጋ ፌክ ኒውስ ክኸውን ይኽእል እዩ ግን ብብዝሒ ክድገም ርእየ ኣለኹ ወላ እውን ፌክ ኒውስ እንተኮይኑ ደይ መደይሎም ዝዝርግሕዎ ሰባት ከም ዘለዉ ኢና ንዝር ከም ኣጀንዳ ይስራሓሉ ከም ዘሎ እዩ urgent the Sharjah will ዝበሃል ማለት the Saudi deficit in the refugee has the great separation drone ስለዚ ገለገለ ኣካውንታት ነቲ ናይ ሻርጃ ዝበሃል ስቴት ከምዛ ኣብ ዘከረየኩም ፀናዕኩ ካብ ኢማራት ክንፀል ይደሊ ከም ዘሎ ዝገልፅ ሓበሬታ ኣሎ እቲ ቀይሕ እዩ እቲ ሻርጃ ዝበሃል እቲ ሻርጃ ዝበሃል ድማ እንተሪኢኹሞ ከባቢ ፍርቂ ናይታ ስቴት ኮይኑ ናብቲ ኣብቲ ገባሕሪ ብፍላይ ናብቲ ስትራቴጂካዊ ቦታታት ዝኸይድ ንሱ እዩ ሕጂ እንታይ ንኽብሉ እዮም ከምዚ ዝገብሩ ዘለዉ ኣነ ከም ናተይ ኩሉ ሻርጃ እኳ ይመስለንን ራሰል ኸይማ ዝበሃል እውን ኣሎ በቲ ድሕሪት እቲ ሻርጃ ዝበሃል ጥራይ ኩሉ ይመስለንን ብዓብዩ ክንሪኦ ከለና ግን ኣቡዳቢ ናብቲ ሓደ ወገን እዩ ዱባይ ራሰል ኸይማ ገለና በለይ ዝኸይድ ካልእ ስቴት እቲ ዱባይ ናብቲ ደቡብ ዘሎን ናብ ስዑድያ ዝዳወብ ምዃኑ እዩ ዝንገር ከምኡ ድማ ናብ ዑማን እዚ
ኢማራት በቲ ትኸዶ ዘላ ብፍላይ ምስ እስራኤል ትኸዶ ዘላ ኩለን እተን ኣብ ውሽጡ ዘለዋ ምስ ስዑድያ ምስ እስራኤል ዝግበር ዘሎ ዝምድና ይድግፍዎ እዮም ዘይድግፍዎ መራሕቲስ ኣለዉ ዝበሃል ዘረባ ኣሎ እዚ ሓቅነት ክህልዎ ይኽእል ዶ ኣይደኖ ምክንያቱ ኣብ መንጎ ስዑድያን ኢማራትን ዘሎ ባእሲ ይቕፅል ኣሎ እዩ ኣብ ሚድያ ክዘላለፉ ጀሚሮም ኣለዉ እዮም ክተናኸፉ ጀሚሮም ኣለዉ እዮም ስለዚ እዚ ሕጂ ለንቀነ ዝግበር ዘሎ ኣብ ናይ ጂሲሲ ናይዘን ሃገራት ኸልጅ ርክብ ምናልባት ንሱ ገለ መፍትሒ ከምፅእ እንትኽኢሉ ወልሲ ግን ኣነ ክሪኦ ከለኹ እቲ ፍልልይ ኣብ መንጎኦም ዘሎ ናብ ሓደ ኣገዳሲ ዝምድና ከምፅኦም ይኽእል እዩ ዝብል እምነት የብለይን ምክንያቱ the difference is too big ናዕበየ ይኸይድ ኣሎ ናብ ቀይ ባሕሪ ናብ ቀርኒ ኣፍሪካ ድማ ነምፃዮ ናብ ቀርኒ ኣፍሪካ ምስ ኣምፀኸዮ እዚ ጉዳይ እዚ ድማ ካብ ካልእ ካብ ፍልይ ዝበለ እዩ ዝኸውን ስለምንታይ let's go to ኣብዚ ሓንቲ ሪፖርት ላ ፍላይ ናይ ሱዳን ክንርኢ ከለና ኣብ ሱዳን ለንቀነ ሓደ ኣገዳሲ ካብዚኦም ትሪእዎም ዘለኹም ሓደ ገለ ካብቶም ኣገደስቲ መኮነናት ናይ ዳዕመ ሰሪዕ ዝነበረ ናብ መንግስቲ ሱዳን ከም ዝኣተወን መን ይበሃል defected major general al-nur al-quba ዝበሃል ማለት እዩ speaks out Hemeti and his brother drove malicious agendas in this war these are foreign plans known to all unity will liberate Sudan ስለዚ እቲ ሕሜቲ ዝበሃልን ኣሕዋቱን እቲ ኣጀንዳ ሕጂ ኣብ ዳዕመ ሰሪዕ ዘካይዶ ዘሎ ጉዳይ ናይ ሱዳን ዘይኮነስ ናይ ካልኦት ኣጀንዳ ከም ዝኾነን ንሱዳን ንምድሓን ኩልና ክንሓብር ከም ዘለና ኢሉ ምስ ሰራዊት ናይ ሱዳን ናብ ሰራዊት ሱዳን ከም ዝተፀንበረን እቲ ኣልቡርሃን ድማ ናብቲ ሰራዊት ተቐቢሉ ናብቲ ውሽጢ እትዎ ከም ዘሎ እዩ ዝንገር ዘሎ እዚ ድማ ሓደ መርኣያ ናይቲ ዳዕመ ሰሪዕ እናንቆልቆለ ይኸይድ ከም ዘሎ ዘርኢ ምልክት እዩ ይብሉ ኣለዉ ኩሉ እዚ ትሪእዎ ዘለኹም ከምንምንታይ ቅልጡፍ ዝኾነ ምዕባለታት ይካየድ ከም ዘሎን እቲ ኣብ ቀርኒ ኣፍሪካ እቲ ኣብ ማእከላይ ምብራቅ ዝግበር ዘሎ ኩናት ድማ ኣብ ግምት ኢኻ ክትሪኦ ከለኻ ኣብዚ ቀረባ እዋን ብዙሕ ነገር ከጋጥም ከም ዝኽእልን ንዑ ድማ ኣስተውዒልካ ምርኣይ ከድሊ ምዃኑ ኢና ንርኢ ዘለና ሕጂ ንሕና ናብቲ ናይ ዞባና ክምለስ ኢና what is going on ኣብ ዞባና ጽምዶ አሁን እስኪ ሁላችሁም እዚህ የገባችሁ የምትከታተሉ በኮሜንት ባር ላይ ሐሳቡን የምትደግፉ እስኪ ጽምዶ የሚለውን ቃል ጻፉት የተወሰነ ጋኔን እናስለፍልፍ በዚህ ሰበብ ጽምዶ የሚለውን ቃል ጽምዶ እያ ትበሃል ዘላ ከም ትሪእዎ ዘለኹም ጽምዶ ንብዙሓት ሰባት የሰንብድን የባህርርን ከም ዘሎ እዮም ክነግሩና ዝፍትኑ ዘለዉ ሚድያታት ናይ ፋኖ ናይ ኣምሓራን which is good that is necessary ኣብዚ እዋን እዚ ክንሪኦ ከለና ምክንያቱ እቲ በቲ ካልእ ወገን ድማ ዝበሃል ዘሎ ንስማዕ እችም ተገማች አይደለም ለአስመራ የቴህራን ጦርነት በረከት ይዞላት የመጣ ይመስላል ኢሳያስ አፈወርቂም በ30 ዓመት የስልጣን ዘመናቸው ትልቅ እየተዘገበ ያለ ጉዳይ ነው ድርድሩን የመራችውና ያስተባበረችው ደግሞ ግብጽ እንደሆነች ታውቋል በኤርትራ የተጣሉ ማዕቀቦች በሙሉ አሜሪካ ለማንሳት እቅድ ነድፋም እየተንቀሳቀሰች መሆኑ መረጃው ወጥቷል የኢራን ጦርነት ለአስመራም በረከት ይዞ መጥቷል የሚባለውም ከዚህ አንጻር ነው በኢራን የሚደገፈው መሰረቱ የመን ላይ እንታይም ዝብሉ ዘለው ኩናት ናይ ኢራን የኤርትራ በረከት ሒዝላ መፅኡ ዝበሃል ዘሎ እዚ ወይ ካብ ኩናት ሕማቕ መፅእ ካብ ኩናት ዝፅቡቕ ነገር ይመፅእ ንምባል ኣይኮነን ግን ተዳሊኻ እንተለኻ ዕድላት ክፍጠሩ ከለዉ ንዓኻ እዮም ዝጠቕሙ ኢና ክንብል ንኽር እምበል ኤርትራ ካብቲ ኩናት ብፍሉይ ትረብሓሉ ነገር ኣለዋ ክትበሃል ኣይክእልን እያ ኤርትራ ንኩሉ ኩነታት ተዳልያ ስለ ፀንሐት እቲ መድረክ ዝፈጥሮ ዘሎ ንኤርትራ ዝያዳ ኣርባሒ ክኸውን ከም ዝኽእል እዩ ዝግምገም ዘሎ ብርግፅ ከም ትሪእዎ ዘለኹም ብብዙሕ ናይ ብልፅግና ሚድያታት ዝብልዎ ዘለዎ ዘረባ እዚ እዩ ኤርትራ እገዳናታ ክለዓለላ ከም ዝኽእል ምስ ኣሜሪካ ቀጥታዊ ዝምድና ክትገብር ከም ትኽእል ብዙሕ ሽርክነታት ናይ ምርካብ ዕድል ከጋጥማ ከም ዝኽእል እዮም ዝነግሩ ዘለዉ እዚ ድማ መርኣያ ናይቲ ንነዊሕ እዋን ተዳልያ ዝፀንሐቶ ነገር ከም ዝኾነ ኣብ ገለገሊኡ እውን ካብ ዝብልዎ ዘለዉ እንተሪኢና ኣብዚ እውን እቲ ኣብ ዎል ስትሪት ጆርናል ንዝነበረ ኣርቲክል ዝፀሓፈ ኣብ ካልእ ቦታ ከም ዝዘርግሖ እዚ ሰብ እዚ ነይሩ ነቲ ኩነታት ዝፀሓፈ እንታይ ኢሉ ፅሒፍ ኢሉ ነቕፋ ፕረስ ኣውፅዎ ኣሎ ምስ ኤርትራን ግብፅን ስዑድ ዓረብን ኣብ ዞባ ቀይ ባሕሪ ምስራሕ ንረብሓ ኣሜሪካ ኣዝዩ ኣገዳሲ ስትራቴጂካውነት በመቐይሮ እዩ ብምባል እዚ ሮቢ ግራመር ዝተባሃለ ማለት እዩ ንሱ ኣብ ሽርክነት ኤርትራ ምስ ኣሜሪካ ኣዝዩ ኣገዳሲ ምዃኑን ዎል ስትሪት ጆርናል ዝፀሓፈ ኣብቲ ዎል ስትሪት ጆርናል ዝረኣናይ ኣርቲክል ዝፀሓፈ እሱ እዩ ነይሩ ኣበይ ከዓ መረጋገፂ ወይ እውን ተወሳኺ ሓበሬታ ሂቡ ኣብዚ ሳብስታክ ዝበሃል ሓደ ፕላትፎርም ላቡ ከም ዝፀሓፈን ኣብ ዝሃቦ መብርሂ ናይ ኤርትራ መርሓን ናፃ ኢንዲፐንደንት ዝኾነ ናፃ ዝኾነ ፖለቲካ መስመር ሒዛ ምኻዳ ተፃዋርነት
ዝፀየን ነብስኻ ምኽኣል ዘለዎ እቲ መንግስቲ ኤርትራን ፖሊሲ ናቱንሲ ምስ ኣሜሪካ ምስ ኤርትራ ክሰርሕ ከላ ዝያዳ ውፅኢት ከምፅኣላ ይኽእል እዩ ዝእንፍት ዘረባ ከም ተዛረበ እዩ ዝነግር ዘሎ ሕጂ እውን እንተኾነ እዚ ጉዳይ እዚ ዝተወደአ ነገር ኣይኮነን ብዙሕ ነገር ኣንጻር ኤርትራ ክግበርን ክዝረብን ከም ዝኽእል ንግምት ኢና ብልፅግና ግን ወይ እውን ሚድያ ናይ ኣምሓርኛ ብኸመይ ትርጉመሎ ነዚ ርክብ እዚ እንተሪኢኹም ሓንቲ ነገር ክብሉ ሰሚዐ ኣለኹ ንሳ ድማ ካብ ዜሮ ዝተበገሰት አይኮነትም ተዳክሞ በመጨረሻም በብልጽግና ካድሬዎች እጅ ላይ ብቻ ቀርቷል ስትል ኤርትራ ፌዘች። ሰሞኑን አሜሪካ ማዕቀብ የማንሳት እቅድ አላት መባሉን ተከትሎ የኤርትራ አምባሳደርና ሚኒስትሩ ድሮም ትክክለኛ እኛ ነበርን የሚል ይዘት ያላቸው መግለጫ አውጥቷል። የኤርትራ የውጭ ጉዳይ ሚኒስትር እኔ ነኝ ሲሉ የነበሩትና የሻዕቢያ መንግስት ኢትዮጵያን ጨምሮ የአፍሪካ ቀንድ ሀገራትን ያተራምሳል በሚል ተወንጅሎ የተጣለበትን ዓለም አቀፋዊ ማዕቀብ አስነስተው መቶ ሺዎችን እንዲገድልላቸው ያደረጉት አብይ አህመድ ስለ ቀይ ባህርና አሰብ ተከታታይ ፕሮፓጋንዳ በሚነዙበት በዚህ ወቅት አሜሪካ በአስመራው አገዛዝ ላይ የጣለችው ማዕቀብ አንስታም ቀይ ባህር ላይ መተባበል ልትጀምር ስለመሆኗ ከሰሞኑ መዘገቡ አይዘነጋም። ይህንን ተከትሎ የተለያዩ አስተያየቶች ሲሰጡ የከረሙ ሲሆን የኤርትራ መንግስትን ተፈላጊ ያደረገው የሆርሙዝ መዘጋት ቢሆንም ከዚህ ጸረ ሰው አገዛዝ ጋር አሜሪካ ወዳጅነት ለማድረግ ስትነሳ ማጤን አለባት የሚሉ ትችቶችም ሲሰሙ ተደምጧል። ሕጂ እንታይም ዝብሉ ዘለው ኤርትራ ሓንቲ ኣብዚ ዝብልዋ ማለት እዩ ኤርትራ ንነዊሕ እዋን ንሕና ናብ ቁኑዕ ዘለና ቁኑዕ መስመር ኢና ዘለና ዝብል እምነት ከም ዝነበሮም ኣሜሪካ ድማ ዘለዋ ኩነታት ናይ ወሽመጥ ሕርሙዝን ከምኡ ድማ ናይ ባቤል መንደብ ዘሎ ፀገማት ስለ ዝድርኾም ዘሎ ምስ ኤርትራ ኣብ ካልእ ግዜ ወላ ቀልጢፎም ዝምድና ክገብሩ ይደልዩ እንተዘይነበሩ ወላ እኳ ድሌት ከም ዘለዎም ገሊፆም ተነበሩ ሕጂ ተገዲዶም ወይ እውን ተደፋፊዮም ተቐላጢፎም ስጉምቲ ንክወስዱ ዝድርኽ መድረክ ተፈጢሩ ከም ዘሎ እዩ ዝንገር ዘሎ ስለዚ Eritrean officials are framing the potential lifting of sanctions as a total vindication of their past actions and a defeat for their international and regional critics. በሓፈሻ እንታይም ዝብሉ ዘለው ንኤርትራ ከፀዩኑ እንዲዮም ዝፍትኑ ዘለው ግን ኤርትራ እንተስቲ ፈታዊ ይፍለጥ ወላ ኣይፍለጥ የድንቆ ኣየድንቆ ኤርትራ መኪታያ ኣብዚ ደረጃ ዝበፂሓ ዘላ ኣብኣ ጥራይና ክንኣምን ንኽእል መንግስቲ ኤርትራ ብፍሉይ ለውጥ ክገብረልካየ ወይ እውን ሕጂ ሓድሽ መድረክ ክፈጥረልካየ ወይ እውን ድሕርሶም ንምርጫ ካካይድ ምሳኻ ንክሰርሕ ኢሉ ይኮነ ዝገብር ዘሎ ኩነታት ኣብ ኤርትራ ዝተቐየረ ነገር የለን ኣሜሪካ ፖሊሲናታ ክትቅይር ከም ትደሊ ቅድሚ ሕጂ እውን ክቕይሩ ከም ዝኽእሉን ነቲ ዝሓለፈ ጌጋታት ቀይሮም ምስ ኤርትራ ክሰርሑ ከም ዝደልዩን እዩ እቲ ሓሳብ ነይሩ ንዑ እዮም ከተግብሩ ዝፍትኑ ዘሎ ግን ብዙሓት ሰብ ሕቡእ ረብሓ ወይ እውን እቶም ገናዞ ዝበሃሉ ነቲ ጉዳይቲ ንምጥምዛዝ ኩሉ ዓይነት ፀገማት ይገብሩ ከም ዘለውን ዶናልድ ትራምፕ ተስፋ ስለ ዝቆረፀ ምስ መንግስቲ ኤርትራ ክሰርዕ ዝፍትን ዘሎ ወይ እውን መንግስቲ ኤርትራ ትዕቢት ይስምዖሎ ንኢትዮጵያ ንኣሜሪካ ስዕርና ኢና ዝብል ጃህራ ኣሎ ብላብላ ዝብል ዘረባታት ኣሎ እዚ ልዑል ጥንቃቐ ዘድልዮም ዘረባታት እዮም ንግዚኡ ግን ኣብ ከምኡ ሓሸውየ ይንኣቱን ኢና እንታይ ክገብሩ ይፍትኑ ከም ዘለዎ ጥራይ ምርዳእ የድልየና ሕጂ ናብቶም ባንዳታት ንዝገር ሰለስተ ነጥብታት ክዘርብ ሓደ ህዝቢ ትግራይ ደቀይ ሰድድን ይለሎ ኣይንዋጋን ይለሎ ዛትስ ጉድ ኣይንህብን ይለሎ ዛትስ ጉድ ሳልሳይ ከዓ እንታይ ክብል ክጅምረሎ ኣንቱም ኣብ ፒዲኤፍ ይኹን ኣብ ቲፒኤፍ ዘለኹም ንዑ ገዛኹም እተው ናብ ልምዓትኩም እተው ክብል ክእል ኣለዎ ራብዓይ ድማ ብዝመረፅ ናይ መንግስቲ ክንመሓደር ኣለና ክንመርፅ ኣለና ሕገ መንግስታዊ መሰልና ይፈቐደልና ክብል ኣለዎ እዩ ዝብል ምክንያቱም ብዛዕባ ሽግግር ዝበሃል ይሓሰብ ኩሉና እም ሶሪ ሽግግር መንግስቲ ምክንያቱ ብተወሳኒ ትግራዋይ ኣብ ትግራይ ዘሎ ህዝቢ ክመርፅ ክኽእል ኣለዎ ይቕኒ ኣበይ ኮይኑ ክመርፅ እንታይ ዋኒት መድረክ ከም ትሪእዎም ዘለኹም እቲ ዲቤት ክሳዕ ክንደይ ከም ዘሎ ናብዚ ድማ ድምልስሉ ዘለዎ ስምዑ ትገርም ኣላ ሰላም ይሆና እንደሊ ፀገማትና ብሰላም ክፍትሑ ኢና እንደሊ ኩናት እንደሊ ዝብሉ ተጋሩ ከይትዳለ ህዝቢ ትግራይ ዝብሉ ስንቂ ከይተቐርብ ህዝቢ ትግራይ ዝብሉ ኮሮሾ ከይተዳለወ ኣዶ ትግራይ ዝብሉ ከይትጋለል መንእሰይ ትግራይ ዝብሉ ሚድያን ብኣካልን ትርጉም ሰላም እንታይ እዩ ኣበይ ዘሎ ሰላም ብወልያ ብዓፋር ብሰቆጣ ሰለምቲ ብሑመራ ፀላኢ ክውሕጠካ ኢሉ እናተዳለወ ከምዚ ይበሃል ብሓደ ሰብ ደው ሰላም ይመስል እዩ ብልፅግና ዋጋእና መፀስ ምድላው ከይትገብሪ ኩናት እየድሊ ሰላም ኢና እንደሊ ይብል ነይሩ ከመይ ኢልኩም ይኸውን
ناي دكتور أبي أحمد زنبرة ناي مرزا تمساسلنا تلو أب أول تجمع أفتنا جيتها شوالي نوركو جن حبرت علني أب أول تجمع يفلتانية جيتها شو تجمع ونفلتانية السخايت غلنا نحن أنا نخيل السخايت مرحن أنا إيز مرح السخاء عقمي بالكان أنا إيه عقم زلني إذا ما تحساس باتعت الزياتو قول في صدم يوم مالتي سلازي زت حساس بازي حريو جيتها شو أي تمرحن سلستوالة أي تخيلن سلازورو كم زي خيل جيرو انتهى جيرو هو كلاتنا نفوتينا مالتي ያው ብናይ ዶክተር አብይ ኮሙ ተዝኸውን ነይሩን ተዕድል ኸምሃም ናይ ጌታቸው ይኽገጥም ነይሩ ማለት እዩ ስለዚ ናይ ጌታቸው እዚኣ ኻትሪ ዋለኹም ዳርጋቲ ግጥም ኣብ ሚድያ እዩ ዘሎ ከገጅፍ ግጥም ኢና ንርኢ ዘለና ናበይ ክበፅሕ እያ መወዳእታ ንግዜ ክንገጥፎ ንኽእል ኢና ብዙሕ ዘረባ እዩ ዘሎ ብዝኾነ ክንብሎ ግን ናብና ምግምጋም ታዕቲና ካልእ ቻፕተር ስለ ዝኸውን ሕዚ ውዕሉ ፍልተርያ የለን ሶ ናይ መንግስቲ ጋብ ተፈጢሩ ኣሎ ክፍተት ተፈጢሩ ኣሎ ህዝቢ ትግራይ ከመይ ይመሓደር ዝብል تقول في حتى الملسة زلنا زينة كاوزا قصيلة نزعمت أنا عليه قوام ثلاثة أربعة زخون قسنا تتات نزغرون صحف قايد كجور اللي بيتع كمت كل دوسلم حدا وعلى فرتاريا فريس يزولي حدا زخونة تي ديبيت لورينا هانتي لنكنيز قبر قوام ما كسمعكم أبتنا هيرتران سجرشوا موقع تبوي خمزول كيو ኣብ ሚድያ ኢና ዘለና ቱ ሓሳቢና ከነውግዕ ንኽእል ቱ ናህና ፀገም ቱ ናህና ቃንዛ ክንደየናይ ይስማዓካ ኣሎ ዝብል ነገር ክሓተካ እውን ይደልየ ነዘልዕሎ ዘለኹ ካልኣይ ኣብ ጫማ ሓደ ትግራዋይቲ ትኸውን እቲ ንሕና ንልዕሎ ዘለና ወይ ከዓ ብትግራይ ዝለዓል ዘሎ ንክትርዳእ እውን ይሕግዝ ይኸውን እዩ ስለዚ እሱ ክሓትት ስለ ዝደለኹ ካልኣይ ብናትካ ኮነ ብወገን ኤርትራ ዘሎ ፊሊንግ እንታይ እዩ ننتم تملكتيون كأرب سلا زلوا خي حيتك أبزي تسخير تراو سلا زخون كاي واحد حجر زلك أنا تزلنا الخناتات في التي صنعتي تملكتي تجار يوم تجري حجر كتلوا زوجو يوم خالقة نحنا يتبعنا عن نحنا زوليو ندلينا زولو تملكتي ويتجارو قال يوم بحري يدلينا أيو زول مسأبي ونزدوق في الخناتات له عندهم تصمدو أو تجري ناي أو شتو مرحنات كنا أو إليت أفعل لا فتير زول كخا حدا خالص هو جسي خيلي ركزوا النجاراتي ما تيوم مالتي سو إذا أقوم تقول لهم دخوم تصمدو خير كله إذا أقوم تأتي خوندو مالت تجري كل حدا عينه تم لخت خمسة لو دي زر أزلو أبيت راح يكونن تجارون عسوي قبنا يزول أما لخ خطا زلهم تجارون له مالتي أمن هم مدة هنقورا جورجو يا مالت أبير تراين هذا كونسنسس له حفش أبير تراين جامنو له كلهم إثيوبيان كابير تراس دلي ولو this is a kind of نحنا مرداتنا في اللايتي عبارات كيلو ده بس بتناي حجز الله ናይ ኢምፓየር ኣተሓሳስባ ዘለዋ ኢትዮጵያ ኣብ ኤርትራ ዝደልይዎ ካብ ኤርትራ ክምንዝዕዎ ዝደልዩ ኣለዎ መብዛሕትኡ ድሌታቶም ምስ ኤርትራ ተረዳድዮም ክበፅሕዎ ይኽእሉ እዮም ግን ብሓይሊ ክወስድዎ ወይ እውን ካብ ኤርትራ ጎቢጦም ክወስድዎ ዝደልዩ ነገራት ከም ዘለዎ ንፈልጥ ኢና ኤርትራውያን ምስ ፋኖ ገለ ክበሃል ከሎ ኣምሓሩ እንታይ ድሌታት ክህልዎም ከም ዝኽእል ስለ ዝጠፍኣና ኣይኮነን ኣብ ትግራይ እውን ከምኡ ዝብል ሓሳብ ዘለዎም ሰባት ክህልዎ ከም ዝኽእሉ ፍሉጥ እዩ ቅድሚ ሕጂ ሪኢና ኢና ሓድሽ ነገር ካየለን ካብ ኢትዮጵያ ሓድሽ ነገር የለን ከምዚስ ንፅበይና ጥራይ እንታይ እዩ ኤርትራ ነገር ኣነፂራ እያ ትርኢ ብሰላማዊ መንገዲ ክትረኽበሉ ትኽእል መንገዲ ኣሎ ኣብይ ኣሕመድ ኩሉ ግዜ ሰላም ይብል ግን ኣብዘን ዝሓለፈ ዓመታት ሓንቲ መዓልቲ ንኤርትራ ብወቀ ከም ዝሓተታ ግን ኣይገለፅን እዩ ጀስት ክሳዕ ክንደይ ናይ ኩናት ብሓቂ ከም ዘሎ በዚና ንፈልጥ ምክንያቱ ሓደው ታሪኻዊ ሕጋዊ ብፅሒት ኣለኒ ኢሉ ኣብ ዝኾነ ይኹን ቤት ፍርዲ ንኤርትራ ክኸሳይ ትርኢኻ because that's a lie you have nothing ንኤርትራ ብሕጊ ኸይድካ ክትረትዓሉ ትኽእል ከምኡ ድማ ብሰላማውን ብዲፕሎማስያውን ይብል ድማ ክሳብ ሕጂ ናብ ኤርትራ ሕቶ የቕርበ ሳክት ፖለቲካዊ መናውራ እዩ ዝገብር so all we know is ኩሉ እቲ ምስ ኣቢ ኮይኑ ኣብቲ ገባሕሪ ዝደሊ ንኤርትራ ክወርር ዝደሊ እዩ እሳያተኻል ካልእ መሕቢ ትደልየላ የብልካን ንኤርትራ ክትወርር ትደሊ ተለኻ ድማ we have no conversation with you
مساخ هذا زرار مغنيات يبلنا مغنياتو لو لونتنا كدفر سلتدل زلغا that's war كوينات يزك شو ترجمناتو ኢትዮጵያ ኣብ ደገ ባሕሪ የድልያ ገለመለ መን ከሊካ ደገ ባሕሪ ብጅብቲ አማለኻ ከም ኢትዮጵያ ከማን አክሰስ ናይ ባሕር ዘሎ ሃገር የለን ተደልያ በሱዳን ክትጥቀም ትኽእል ተደልያ በኤርትራ ሉላዋ ኣብ ደገ ባሕሪ ግን it's not going to happen there is no discussion about this ኤርትራ ኢንተርቴይን ትገብሮ ዲስካሽን አይኮነን እዚ ክትገብሮ ወን ዝፍቀደላ አይኮን ሉላዊ ኣብ ደገ ባሕሪ ክረክብ የዝባል ብሕጊ የለን ከምዚ ብዝኾነ ይኾን አካይዳ ድማ የለን maybe the حرمية عامة شركة نتجر كان ترخيت كا نجارات trade off كجبروا لتغلم تسي access كجبروا لزغل بزو نجارات كابت زلوا نجارات كجبر تخلها له مقطعات على لكن نزك تجبر مجامرة أمنت كتهنس على لك can we trust you we don't عبارات كيلو زلوا منقصي هيكونن بعصب كأمنوسي ميت غرشة ميت كعمان كتأمنو تخلها يكونن نفسه هنزي زيار يتونا تينيرا زعبا صمدو مالت نابزو عنديا كتت أمازس فتيناتا ديسكاشنس نوح زبالت يا أبي علاتكم مسيلكم دانيال جي اي أبزبل channel علاتكم قال كفالنا تاو نابز channelي كوردي أباخيتكم كتريوات خليهم بزوح أقد استحتوتات هالو ترر زبال حتوتاتون هالو ناتيريتو دماهي بلولهم جن كل جزء سبنتاي حتى كاي كون نسخنتاي تملسيو كالاي دما انا ناتي ريتوي تصبو نجر انا وكيلنا منكسير تراي كون سلازي ناتي كم قلسب زلن ريتويو انا زبلكو منكسي غبرو سلازي بالامنا سلازي بلاي كم زيغاتات جن مس كله ياريت انا السودان قانقو عرب زارب نيربون السوداناويان انجيج كغبر مسامحارون كزرارب بصلا ان نجر ايكونن وي ون حماق نجر زرا ايكونن راينتاي نربحانا ديسكاس كنقبر توم نساتهم دمان ربحهم نحنا يطقمنا يزبل وكحتو نبور كويني سمعني نعتكم ريتو ابزون كتكتفو تصفى نقبر بزخوني زيابون حنتي ابزو قربا استقبرت انترفيو يعني راكتكم رايوا نايلومي ارستي دارغا بزيا كنودع نخلينا نقرا منقدنا يذبلك خندخ ازي اخلص باكا خزارو يوعل بصاي قدفهم دوطينين كبل زوعل غزي يبلنا طراي سرحنا نسرح عرفنا صنعنا نحزو كارو ابز بصحو يبلنا نصلاي ايدنا ينهبن اب كند طيت سلام نزرع اب كند صليت فقر نبصح تግራዩ ኤርትራ አምሓራ ተታሒዝና ንጸላይ ኢድና ይንህብን ሓቢርና ቆይምና መቸም ከምዚታት በአይ ተሰርሑ ወዩ ሰላም ኢድኒ ተታሒዝካ ሰላም ጌርካ مخاد لا مثلا انا لو مارس سبز كودي لايك مقبار شير مقبار يتوخ من حسابكم من ما كنت بيكم هنا ثانك يو فيري ماتش مزيح قدفكم سلام